ሰላም ሰላም ክቡራት ተኸታተልትና፣ እዚ ዕሽግ ኔትወርክ እዩ። ከም ልሙድ ንሓው ሲራክ ሱልጣን በርሀ ማኢል ሒዘልኩም መፅእ ኣለኹ። በርሀ ከምኡ ሲራክ እንኳዕ ደሓን መጻእኩም። ዓዊታ ሰላም ዶ? ከመይ ከይ? ሰላም ዓዊታ። እግዚኣብሔር ይመስገን ቤላ። ናይ ሎሚ ርእስትና ስለምንታይ ገዳማትና ተደፊሩ፣ ስለምንታይ ኢና ኸ ንሕና ተዋሪድና ዝብል ይኸውን። ነዚ ርእስቲ ዝመረፅኩሉ ምኽንያት ሓንቲ ሞኒካዊት ሂግደፋዊት ዝብል ቅፅል ስም ትፍለጥ ኣብ ኖርወይ ትቕመጥ ሰበይቲ ንክትብሎ እውን ኣነዋሪ ዝኾነ ቃላት ኣብዚ ማሕበራዊ ሜድያ ክትዛረብ ሰሚዕኩማ ትኾኑ ኢኹም ዝብል ተስፋ ኣለኒ። ምክንያቱ ብሓፈሻ ኣብዚ ማሕበራዊ ሜድያ ዝነጥፍ ሰብ ዳርጋ ተናዊፁ ይቐኒ እዩ። ሕጂ ኣብኡ ተኪርና ኢና ክንዛረብ። ወዲ ማኢል ከምኡ ከዓ ሲራክ። ወዲ ማኢል ዋላ ብኣኻ ክጅምር። ስለምንታይ እዩ ገዳማትና ተደፊሩ? ምስ ኣተሓሒዝካ ስለምንታይ ከ ሞኒካ? ስለምንታይ እዩ ሓደ ጥዑይ ሰብ ክደፍሮ ዘይከኣለ? ያ፣ እዚ ተዋህዶ ርእሲ ጉድጉዶ ገለ ዝበሃል፣ ሕጂ ተዋህዶ ምስ ምንታይ እዮም ዘተኣሳስርዎ መሲልካ? ምስቲ ሓረስታይ። ሕጂ እቲ ተዋህዶ፣ እቲ ኦርቶዶክስ ከምዚ ኣብ ዓለምስ ከባቢ 250 ወይ 230 ዝኸውን ሰዓብቲ ዘለዎ፣ 230 ሚልዮን ዝኸውን ህዝቢ ሰዓቢ ዘለዎ፣ እሞ ከዓ እተን ናይ ኦርቶዶክስ ቤተክርስትያን ከዓ በብሃገረን ናተን ታሪክ፣ ናተን ዛንታ፣ ናተን ስርዓት ኣምልኾ፣ ናተን ዝተፈለየ ምስሊ ዘለወን እየን። ጥራይ እቲ ፍልስፍና ኣብቲ ናይ ሓደ ኣምላኽ ዝብል ዝተፈላለየ ዘራኽበን ዋላ እንተሃለዎ ዝፈላልየን ግን ኣሎ። እተን ቤተክርስትያናት ስነ ናተን ባህሪ ኣለወን። ሕጂ ኣብዚ ናትና ግን እዚ ተዋህዶ ርእሲ ጉድጉዶ ዝብል ኣዘራርባ፣ ተዋህዶ ንመሪሕነት ኣይበቅዕን እዩ፣ ተዋህዶ ንክመውት ንከብል እዩ ዝበቅዕ። እዚ እንታይ ማለት እዩ? ተዋህዶ ዝበሃል፣ ኦርቶዶክስ ዝበሃል መንነት ዘለዎ ሰብ የለን። ግን ንመን እዮም እቲ ተዋህዶ ዝብሉ? ነቲ ሓረስታይ ደርቢ ናይዛ ኤርትራ ትበሃል ሃገር እዩ። እዚ ሓረስታይ ሕጂ ንሕና ስለምንታይ ኢና ኣብዚ ናይ ሕርሻ፣ መጀመርታ ሲ ስለምንታይ ኢና ኣብዚ ናይ ሕርሻ ስታይ ጠጠው ኢልና? እዚ ክርዳኣና ክኽእል ኣለዎ። ኣብ ሕርሻ ጠጠው ዝበልናስ እዚኦም፣ እዚ ናይ ምስልምና ምስፍሕፋሕ ምስ መፀ ንዓና ምስዚ ናይ ሮማ ዝነበረ ስልጣኔ፣ ምስ ናይ ምዕራብ፣ ምስ ናይ ህንዲ፣ ብሓፈሻ ናብ ባሕሪ ዝነበረና ቅርበት ስለ ዝተዓፀወ ኣብቲ ናይ ሕርሻ፣ ኣብቲ ናይ ማሕረሻ ቴክኖሎጂ ጠጠው ኢልና። ክሳብ ሽዑ ግን እዘን ገዳማትና እንታይ እየን ዝገብራ ነይረን? ኣብኡስ ፍላስፋታት ይፍጠሩ ነይሮም። በዓል ዘርኣ ያዕቆብ ከተምፅእ ትኽእል ኢኻ፣ ዜማ ዝፅሕፉ በዓል ቅዱስ ያሬድ ከተምፅእ ትኽእል ኢኻ። ብዙሓት ፀሓፍቲ፣ ብዙሓት። ሕጂ እዚኦም ኣብዚ ገዳማት ዘለዉ ኣቦታት እንታይ እዮም ዝገብሩ? እዚኦም ሲ ልዕሊ እቲ ስጋዊ ንቕሓቶም እቲ መንፈሳዊ ንቕሓቶም ኣዝዩ ዝበረኸ ሰባት እዮም። ኣዝዩ ዝበረኸ፣ ኣዝዮም ኣብ ምሕሳብ፣ ኣብ ምስትንታን፣ ኣብ ሓደሽቲ ነገራት ኣብ ምፍጣር እዮም ዝርከቡ። ኣብ ሕርሻ፣ ኣብ ስነ ፍልጠት፣ ኣብዚ ሙዚቃ፣ ኣብ ገለ ዓቢ ኣበርክቶ ዝገበረ እዩ እቲ ናትና ገዳማት። ሕጂ እቲ ገዳምን እቲ ኦርቶዶክስን በበይኑ እዩ። ንሕና ቅድሚ እዛ ኦርቶዶክስ ቤተክርስትያን ምምፅኣ፣ ቅድሚ ክርስትና ዋላ ቅድሚ ኢየሱስ ምምፅኡስ፣ ንሕናስ እዚ ናይ ሓደ ኣምላኽ ፍልስፍና፣ እቲ ናይ ስርዓተ ኣምልኾ ኣገባብ ነይርና እዩ። ከምዚ ሓድሽ ዝመፀ ሚስዮናውያን መፂኦም ድሓር ኣብዚ ናይ ከምዞም ኣፍሪቃውያን ዝተቐበልናዮ ሓድሽ ሃይማኖት፣ ሓድሽ ዓይነት ስታይ የብልና። ሕጂ እዚ ግን በዚኦም ኣዝማሪኖታት ኣይድለን እዩ። ንሕና ንሕበነሉ ታሪኽ፣ ንሕና ንሕበነሉ ባህሪ፣ ንሕና ንልለየሉ ነገር ንዕኡ እዮም ዝሃርሙ። ብመን እዮም ዝሃርሙ? ብሓደ ክቡር፣ ብሓደ ዝተኸብረ፣ ዝተሓፍረ ሰብ ኣይኮኑን ዝመፁኻ። ብሓፈሻ ኣብቲ ናይ ኣዝማሪኖ ዝበሃል ደርቢ ዝሕፈር ሰብ የለን። ኩሎም ካብ ሞኒካ ዘይሕሹ እዮም። ሕጂ እዚኣ ሞኒካ ሕጂ ከምዚ ናይ ሓረስታይ ለሃጃ ዘለዋ ገለ ብጣዕሚ ሓደገኛ ኣዝማሪኖ እያ። ሕጂ እቲ ኣዝማሪኖ ሲ ጥራይ ኣብ ዕዳጋ ዓርቢ ወይ ኣብዚ ዞባ ቃዛ ዝብልዎ ዝዓበየ ሰብ ማለት ኣይኮነን። ኣዝማሪኖ ክንብል ከለናስ ኣብ ነፍሲ ወከፍ ቁሸት ናይ ኤርትራ ኣብ እዘን ከተማታት ድየን ዝበሃላ ዓድታት ዲኻ ትብለን ዘሎ ካብ ዓዲ ቀይሕ ክሳብ ከረን ክሳብ ጸሮና ክሳብ ተራ እምኒ ድየን ዋላ ናእሽቱ ናእሽቱ ገጠራት ኣዝማሪኖታት ኣለዉ። ኣዝማሪኖስ ሓደ ባህሪ እዩ። ሕጂ እዚኦም ኣዝማሪኖታት እዚ ናይዚ ሓረስታይ ደርቢ ኣብቲ ናይ ሓረስታይ ደርቢ ኣብዚ ገዳማት ሲ እቲ ስርዓትና እዩ ዘሎ። ስርዓትና ኣሎ፣ እቲ ሕጊ እንዳባና ኣሎ፣ እቲ ታሪኽና ኣሎ፣ እቲ ቋንቋና ኣሎ። ዋላ እዚ ኩሉ ተነፂልና ከለና ሲ በቃ ቀለም እንዳጠማዕና ኣብ ቆርበት እንዳፀሓፍናስ ካብ ኣፍሪቃ ካብዚ ፀሊም ኣፍሪቃ ሲ ብናትና ፊደላት ኢና ክሳብ ሕጂ ንሕና ንፅሕፍ መፅሕፍቲ ክንፅሕፍ ዝኸኣልናስ ብሰንኪ እዚ ናትና ገዳማት እዩ። ኣብዚ ገዳማት ኣብዚ ኣኻውሕ ደይቦም እዚኦም ሕጂ ክዋረዱ ዝድለዩ ዘለዉ መራሕቲ ናይዘን ገዳማት ንሶም ክህረሙ ዝድለዩ ዘለዉስ ነቲ ኣብኡ ዝፈረየ ነገር ንምውራድ እዩ፣ ከም ዘይጠቅም ንምግባር እዩ። ሕጂ እንታይ እዩ፣ ስለምንታይ ኢና ግን ናብ ከምዚ ተቓሊዕና? ስለምንታይ ኢና ብዘይጠቕሙ ኣዝማሪኖታት ብቁፅሪ ብኣወዳድባ ብኣዝዩ ካባና ኣዝዮም ብዝሓምቁ ሰባት ስለምንታይ ክሳዕ ክንድዚ ክንድፈር ክኢልና ዝብል እዩ ኢና ክንምልስ ዘለና። ሕጂ እዚ እንታይ እዩ ዝመፅእ መሲልካ? እቲ እዚ ንልኡላውነትና ኢልና ክንቃለስ ምስ መፃና ክሳብ ጀብሃ ትኸይድ ኣብ ናትና ታሪክ ብዙሕ ዝተሃረምናዮ ነገር ኣይነበረን። ድሕሪ ጀብሃ ምኻዳ ግን እዚኦም ኣዝማሪኖታት እንታይ ዝብል ነቲ ናይ ንጀብሃስ ከም እቲ ናይ ምስልምና ታሪክ እቲ ናይ ምስልምና ታሪክ እዮም ልዕሊ እቲ ናይ ሓረስታይ ታሪክ ከምፅዎ ደልዮም። ዘይነበረ ዓዋተ ዘይነበረ ፈጠራ ዋላ ከእምነካ ዘይክእል ሓደ ፍጡር ክገብሮ ዘይክእል ዛንታታት ንዘይረኸብዎ ሰብ ብዛዕባኡ ዝኾነ ዝጭበጥ ሰነድ ዘይብሎም ከም ደስ ዝበሎም ዝደርስሉ ሓደ ጠባይ ምሂዞም ሓደ ዓዋተ ዝበሃል ጠባይ ወይ ከዓ ገፀ ባህሪ ወይ ሓደ ካራክተር ፈጢሮም ኣብኡ እቲ ካራክተር ብዙሕ ነገር ንዕኦም ብዝጥዕሞም ናይቲ ሃገር ታሪክ ቅርፂ ከትሕዝዎ ጀሚሮም። ሕጂ ኣብዚ ገዳማት እንታይ እዩ ዘሎ? ናይ ዓዋተ ታሪክ ኣይኮነን ዘሎ። እቲ ናይ ብሓቂ ዝጭበጥ ከም ዝሓኺልካ ክትሓኮ ዘይትኽእል ዝተሓዝ ጭብጢ ዘለዎ ታሪክ ዋላ ብሕጂ ወለዶታት መፂኦም ሲ ዝጭበጥ ኣሰር ዝረኽብሉ እቲ ገዳማት እዩ። እዚ ኣሰር እዚ ክጠፍእ ኣለዎ። እዚ ኣሰር እዚ ክዋረድ ኣለዎ። ነዚ እንዳሰርሕሉ መፂኦም ኣብ ኮሜዲ ኣብ ቴሌቪዥን ድዩ ኣብ እቲኦም ኣዝማሪኖታት ዋላ ኣብተን ከተማታት ድየን ዝበሃላ ነቲ ሓረስታይ ብናቱ ለሃጁ ገለመለ ከም ዝሓፍር እዮም ክገብርዎ ፀኒሖም። ንሱ እዮም ክሰርሑ ፀኒሖም። ሕጂ እዚኣ ሞኒካ ሕጂ መፅያ ከይተገደሰት ሻሎ ከምዚ ኣዝዩ ዝተወደበ ሓያል ስጉምቲ ዝወስድ ዝተወደበ ኣካል ናይ ሓረስታይ ደርቢ ተዝህሉ ነይሩ እዚኣ ሞኒካ ደቂሳ ከምዚ ስታይ ኮይና ተዛኒያ ትዛረበሉ ነገር ኣይምሃለዎን ነይሩ። ተዛኒ እዚ ነገር እዚ ኣዝዩ ተነቃፊ ምዃኑስ ከነርኢ እዩ ዘለና። ዝኾነ ሰብሲ በዚ ነገር እዚስ ዕሽሽ ክብል የብሉ። ዋላ ሕጂ እዚ ሕጂ ዘለና ኣወዳድባ እቲ ንደልዮ ዘለና ስጉምቲ ዘየውስድ ኣወዳድባ እዩ ዘለና። እቲ ሕመቕና ክርዳእና ክክእል ኣለዎ። ክንውደብ ክንክእል ኣለና። ዓቕሚ ክንፈጥር ክንክእል ኣለና። ዓቕሚ ፈጢርና ጥራይ ንሞኒካ ዘይኮነሲ ነታ ኩሎም ነዚኦም ኣዝማሪኖታት ካብዛ ሃገርና ክንኣልዮም ኣለና። ካብዛ ሃገርና ምስ ኣለናዮም ኣብዚ ሃገር ታሪክና ክንዕቅብ ክንክእል ኢና። ባህልና ክንዕቅብ ክንክእል ኢና። ስርዓትና ክንዕቅብ ክንክእል ኢና። ብዓብዪ ከዓ መንግስቲ ክንሃንፅ ኢና። ሕጂ እዚ ናይ ሞኒካ ጉዳይ ብዙሓት በቃ ከምዚ ሕለፍዎ ህግደፍ ኣጀንዳ ሕጂ ካብ ኤርትራ ከዓ ስለ ዝመፀት ህግደፍ ኣጀንዳ ክህበና እዩ ተደልዩ ገለ ኣይኮነን። እዚ ናይ ኣጀንዳ ጉዳይ ኣይኮነን። ናይ ኣጀንዳ ምሃብን ዘይምሃብን ኣይኮነን። ናይ ኣጀንዳ ምሃብን ዘይምሃብን ኣይኮነን። እዚ ናይ ምጥፋእን ዘይምጥፋእን እዩ። ናይ ስታይ እዩ በቃ። ንዓናስ ካብ መሰረትና ናይ ምሕካኽ እዩ። ምክንያቱ እንድሕር ንሕና ታሪክ ዘይብልና ኮይና፣ እንድሕር ንሕና ተሃሪምና ዘሕመና ቦታ እንድሕር ዘይብልና ኮይና ደንዚዝና ኣለና ማለት እዩ። ደንዚዝና። ሕጂ እዞም እንታይ እዮም ዝደልዩ? እዞም ኣዝማሪኖታት ኣብዚ ደገ ዘለዉ እንታይ መሲልካ? በቃ ግደፍዎ፣ እዚ ህግደፍ ኣጀንዳ ክህበና። ናይዞም ኣዝማሪኖ እንታይ መሲልካ? ነዚ ቃልስና ኣብዚ ደገ ክንውደቦ ንገብር ዘለና እቶም ኣዝማሪኖታት እዮም ኣብዚ ደገ እውን ሽግር ዝፈጥሩ ዘለዉ። እንተ ኣገዳሲ ነኺስና ክንሕዞ ዝግብኣና ከም ንለምዶ ከም ንድንዝዘሉ ኢና ዝገብሩ ዘለዉ። ሕጂ ክንፅር ዘለዎ ከዓ ንሕና ናይ ዝኾነ ሃይማኖት ተጣበቕቲ ኣይኮንና። ኦርቶዶክስ ከም ዝበልኩ ካብ ዓለም ሙሉእ በቃ 200ን ገለን ዝኸውን ተኸታሊ ዘለዎ ሃይማኖት እዩ። ብዛዕባኡ ንሕና ፍሉይ ንሕና ንሕለቐሉ ንኦርቶዶክስ ተደፊሩ ኢልና ንሓመሉ የብልና። እዚ ኣብ ዓድና ዘሎ ገዳማት ከዓ ናይ ኦርቶዶክስ ኣይኮነን፣ ናይ ሓረስታይ ደርቢ እዩ። ናይዚ ብሄረ ትግርኛ ዝበሃል ሓረስታይ ደርቢ ትካል እዩ። ኩሉ ትካላትና ንሱ እዩ፣ መንነቱ እዩ፣ ታሪኹ እዩ፣ ባህሊ እዩ፣ ቋንቋ እዩ። ብዛዕባኡ ኢና ንዛረብ ዘለና። ብዛዕባ ናይ ኦርቶዶክስ ኣይኮነን እዚ ትካል እዩ። እዚ ተሃሪሙ ዘሎ፣ ነዚ ኢና ክንከላኸል ዘለና። ክምለሰከ ወዲ ማይል ዓርከይ፣ ሲራኮ ናባኻ ክመፅእ ሲ፣ እዚ ሕብረተሰብ፣ ንሕና ከም ሕብረተሰብ ብዙሓት በዓለገታት ኣሕሊፍና ኢና። ሞኒካ ናይ መጀመርታ በዓለገ ኣይኮነትን። እቲ ገዳም ግን ክሳብ ሕጂ ተደፊሩ ይፈልጥን እዩ። ምስኡ ተሓሒዝካ እዞም ካህናት ሞኒካ ክትውገዝ ከም ዘለዋ፣ እቲ ጉዳይ ከዓ ሰማያዊ፣ ናይ ሰማይ ጉዳይ ከም ዝኾነ ንኸእምኑና ክዛረቡ ቀንዮም። እዚ ጉዳይ መጀመርታ ገዳማት ንዓና እንታይ ማለት እዩ? ደሓር እዚ ጉዳይ ከ ሰማያዊ ጉዳይ ጥራይ ድዩ? ኣብ ቤተክርስትያን ብምውጋዝ ጥራይ ድዩ ክሕለፍ ዝግብኦ? ሕጂ እንታይ መስለካ ዓዊታ፣ ከምቲ ክስታይ እዩ። ሕጂ እንታይ ኢና ክንርዳእ ዘለና? እቲኦም ካህናት ኣብዚ ደገ ዘለዉ መጀመርያ ካህናት ኣይኮኑን፣ ወላ ሓንቲ ካድራት እዮም። ካብ ወንጌል ብዛዕባ ፖለቲካ ዝዛረብዎ ይበዝሕ። ካብ ወንጌል፣ ካብ ቅዱስ ነገር ምስራሕ ብዛዕባ ፖለቲካ፣ ብዛዕባ ገለ ዝዛረብዎ ይበዝሕ። ኣብቲ ፖለቲካ እውን ዓቕሚ ድዩ ብቕዓት ድዩ ገለ ስለ ዘለዎም ኣይኮኑን ዝዛረቡ። ግን ቢዝነስ ኣሎ ኣብዚ፣ ከመይ ጌርካ ኣታዊኻ ተዕቢ ገለ እዩ። ብዛዕባ ቢዝነሶም ስለ ተተንክፎ እምበር ብዛዕባ ካልእ ኣይኮነን። ሕጂ ሓደ ነገር ኣሎ ንሕና ክነስምረሉ ዘለና። ንሕና ህዝበ ክርስትያን ኣይኮና፣ ህዝቢ ገለ ኣይኮና፣ ንሕና ትግርኛ ኢና መጀመርያ። ኣብዚ ዓለም ከዓ ልዕሊ ፍርቂ ካብ ህዝቢ ዓለም ክርስትያን እዩ። ሕጂ ካብዚ ፍርቂ ዓለም፣ ኣብ ልዕሊ ፍርቂ ካብ ህዝቢ ዓለም ክርስትያን ንሕና ክንደይ ፐርሰንት ኢና? ሕጂ ንሕና ግን መጀመርያ ትግርኛ ኢና፣ መንነትና እዩ ቀዳምነት ዘገድሰና፣ ናይ ሃይማኖት ገለ ኣይኮነ። ሕጂ እቲኦም ካህናት በቃ ደሓን ካብኣስ ኣይሕሹን እዮም። ሕጂ ሰራቕስ ንሰራቕ ክኸሶ ኣይክእልን እዩ። ሓደ በዓለገ ከዓ ንበዓለገ ክኸሶ ኣይክእልን እዩ። ሕጂ እዚኦም ካህናት ካብኣ ዘይሕሹ እዮም ዋላ ሓንቲ። ኣብዚ ነዚ መንእሰይ ፋሕፋሕ ኣቢሎም ገለ ገይሮም ገለ ገይሮም መፃወቲ ገይሮም ነናቶም ቤተክርስትያን እንዳኸፈቱ ገንዘቡ መዝሚዞም ልክዕ ካብዚ ከንቲባ ቆልቋልን ካብዚ በረኸት ካሕሳይ ድዩ ደሳለ በረኸት ዝበሃሉ ዘለዉ ነዚ መንእሰይ ገንዘቡ መዝሚዞም ናብርኦም ዝገብሩ ካብኦም ዋላ ሓንቲ ፍልልይ የብሎምን። ኩሎም ከዓ ካድረታት እዮም። ጴንጠኦም ይኹኑ ገለኦም ይኹኑ ብምሉኦም ካድረታት እዮም። ብምሉኦም ብጀካ ምጥንቋል ብጀካ ክስታይ ምግባር ዋላ ሓንቲ እንታይ የብሎም። ዋላ ሓንቲ ካብ ወንጌል ብዛዕባ ፖለቲካ ዝዛረብዎ በዝሕ። ወንጌል ሰቢኾም መንገዲ የማን ዝወስድዎ ህዝቢ ድዩ ገለ የለን። ካልኣይ ትግርኛ ብነብሱ ከማን ሃይማኖት ኣይርድኦን። ንሕና ሃይማኖት ኣይርድኣና እዩ። ንሕና ጃስት ሓደ ነገር ንኣምን፣ እግዚኣብሄር ዝበሃል ኣሎ። እግዚኣብሄር ቅድሚ የሱስ ምምፅኡ ኢና ንፈልጦ። ንሃና ስርዓተ ኣምልኾ ኣለና። ንሃና ስርዓተ ኣምልኾ ምስ ግብፂ ድዩ ምስ ኤሮጳ ድዩ ምስ ገለ ርክብ የብሉ። ንሃና ስርዓተ ኣምልኾ ንእግዚኣብሄር ከመይ ነምልኾስ ናትና ስርዓት ናትና መንገዲ እዩ ዘለና። ሕጂ ግን ናይቶም ገዲፍና ናብዚ ናይ ሞኒካ ክንመፅእ፣ መጀመርያ እቲ ገዳማት ማለት ንዓና እንታይ መሲልካ? ሕጂ ብዙሓት ሰባት እንታይ ይመስሎም፣ ገዳም ምስ ኦርቶዶክስ ምስ ተዋህዶ ምስ ገለ እዮም ዘተኣሳስሩ። ሕጂ መጀመርያ ተዋህዶ ርእሲ ጉድጉዶ ማለት እዩ። ተዋህዶ ርእሲ ጉድጉዶ ሲ ንመሪሕነት ዘይበቅዕ፣ ንትምህርቲ ዘይበቅዕ፣ ንገለ ዘይበቅዕ፣ ንሞትን ንውርደትን ጥራይ ዝበቅዕ። ሕጂ ከምኡ እዮም ዝገብሩኻ። ሕጂ እዞም ኣዝማሪኖታት እዚኦም ከምኡ እዮም ዝብልዎ። ሕጂ ንኣብነት ተዋህዶ ይብሉኻ፣ ሓረስታይ እንተ ኢሎምካ ግን ክትፈልጦም ኢኻ። ሕጂ ተዋህዶ ርእሲ ጉድጉዶ፣ ሕጂ ንሶም በቃ ርኣዮም ካብ ሓደ ገዛ፣ እዞም ኩለን ዓድታት ናይ ሓረስታይ ትግርኛ ካብ ሓደ ገዛ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ ስዉኣት ኣለዎ። እቲኦም ብዛዕባ እቲ ናይቲ ስዉእ ውዕሎ ዝዛረቡ ግን በቃ ኣወል ስዒድ ዋላ ሓንቲ በቃ ዝፈልጥዎ ነገር ዘይብሎም፣ እንታይ ነይሩ እንታይ ሓሊፉ ገለ ዘይፈልጡ ብዛዕባ እቲ ውዕሎ ይዛረቡኻ። ኣብዚ ሕጂ ረኣዮም፣ እዞም ዓይኖም ዝስእኑ፣ ኩሊቶም ዝስእኑ፣ ህይወቶም ዝስእኑ፣ ወረቐቶም ዝበላሸ፣ ደቆም ፋሕፋሕ ዘብሉ ገለ መለ እቶም ደቂ ሓረስቶት እዮም። ሰሚናር ተባሂሉ፣ ጉባኤ ተባሂሉ ገለ ዝዕደሙ ከ ኣየኖት እዮም? እቶም ደቂ ሰበይቲ፣ እቶም በዓለገታት እዮም ዝዕደሙ። ንሶም እዮም ኣብኡ መፂኦም ከ እንታይ ዝገብሩ? ነቲ ዝነበረ እሶም መፂኦም እንታይ ከም ዝሰርሑ ንሶም መፂኦም ነግርዎም፣ ምሸት ምሸት ዛዕባ ሎም እንዳበሉ እልፊ ደቂ ሰበይቲ። ሕጂ ዝተቐየረ ነገር የለን። ሕጂ እቲ ገዳማት ማለት ግን ንዓና እንታይ መሲልካ ዓዊታ? ቅድሚ እዚ ዘመናዊ ትምህርቲ ምፍጣሩ ዋላ ኣብዚ ኤሮጳ ድዩ ኣብዚ ምዕራባዊ ዓለም ዝበሃል ዩኒቨርሲታት ገለ ይነበረን። ሕጂ እዚ ገዳማት እዩ ነይሩ። ልክዕ ከምዚ እቲ ንጉስ ኣሎ፣ እቲ ንጉስ መራሕ መንግስቲ እዩ። እቲ ገዳማት ከዓ እንታይ እዩ ነይሩ? በቃ ከምዚ ነቲ ሕብረተሰብ ሲ በቃ ቅርፂ ዘትሕዝ፣ ኣተሓሳስብኡ ከመይ ክኾን ከም ዘለዎ ገለ ዝገብር እቲ ገዳማት እዩ ነይሩ። ዋላ እዞም ኩሎም ዝበዝሑ ስነ ፍልጠተኛታት በሎም ፍላስፋታት በሎም ዝበዝሑ ካብቲ ገዳማት እዮም እንታይ ነይሮም? ኣብቲ ገዳማት ተምሃሩ። ምክንያቱ ቤት ትምህርቲ ዩኒቨርሲቲ ገለ ይነበረ። እዚ ናህና ገዳማት ከዓ ልክዕ ከምኡ እዩ። እዚ ናህና ገዳማት ናይ ኦርቶዶክስ ናይ ተዋህዶ ኣይኮነን። እዚ ናህና ገዳማት ናትና ናይቲ ሓረስታይ ሕብረተሰብ ናቱ ናይ ትምህርቲ ትካል፣ ናይ ኢሚግሬሽን ትካል፣ በቃ ኣብኡሲ ናይ ትምህርቲ ትካል ይሱ፣ ናይ ኢሚግሬሽን ትካል ይሱ፣ ናይ ፍልስፍና ትካል ይሱ፣ ናይ ጥዕና ትካል እዩ ንሱ። ኩሉ ነገርና ኣብኡ እዩ ዝጠቓለል። ሕጂ እዚ ገዳማትና ኣብኡ በቃ እቶም ኣብኡ ዘለዉ ሰባት ከምዚ እሳ ዝበለቶም ገለ ዘይኮኑ በቃ ፍላስፋታት ኣለዉ፣ ስነ ፍልጠተኛታት ኣለዉ፣ ሊቃውንቲ ኣለዉ፣ ኣብኡ እዚ ዘመርቲ ኣለዉ፣ ኩሉ ነገር እዮም ዘለዉ። ንኣብነት ቅዱስ ያሬድ ካብኡ ይመፁ፣ ፍላስፋ ዘርኣ ያዕቆብ፣ ደቂቀ እስጢፋኖስ ዝበሃሉ እዞም በዓት በቃ እዞም ፊደላትና ኣብኡ እዮም ተቐሪፆም። ሕጊ እንዳባና ካብኡ እዩ ተፃሒፉ። እዚ ኩሉ ዓድታት ድዩ ገለ ድዩ ስርዓት ሕጊ እንዳባ ፅሒፍና ስርዓት ኣቑምና ዓድታት ክንሃንፅ ገለ ዝገበረናስ ካብቲ ገዳማት እንታይ ዝገበረ? ምክንያቱ ኣየናይ ዩኒቨርሲቲ ኣየናይ ቤት ትምህርቲ ነይሩና? ቤት ትምህርቲ ነበረና፣ ዩኒቨርሲቲ ነበረና። ኣብኡ እዩ ኩሉ እንታይ ዝገብር። ሕጂ ነዚ ምጥቃዕ መቐፀልታ ናይቲ እንታይ ይመስለካ? ሕጂ እዚ 30 ዓመታት እንታይ እንዳገበሩ እዮም ሓሊፎም መሲልካ? ከዳዕ ዝኸውን እቲ ሓረስታይ ትግርኛ እዩ። ፋራ ኢሎም ዘዋስእዎ እቲ ሓረስታይ ትግርኛ እዩ። እዚ ኣንድነት ዝጠልም ኣንድነት ዝኸውን እቲ ሓረስታይ ትግርኛ እዩ። ኩሉ እቲ ሓረስታይ ትግርኛ እዮም ዝገብርዎ። ሕጂ ኩሉ ከዓ ግምጣል ናይቲ ስታይ እዮም ዝገብሩካ። ባዕሎም ዝገብርዎ ሲ ንዓኻ ብሉካ፣ ንዓና ይብሉና። እቲ ባዕሎም ዝሰርሕዎስ ንሕና ከም ዝሰራሕናዮ ገሮም እዮም ኣእሚኖምና። ሕጂ ዝሓለፈ 8 ዓመት ተቓሊስና ነዚ ኩሉ እንታይ ጌርና? ፀግዓት ሒዝናዮ። ሕጂ እዛ ኩላ ጴንጣኣ በላ፣ ኣነ ክርስትያን እየ ትብል ቀሻ በላ፣ ገለ በላ፣ ብዛዕባ መሓመድ ተጠሊዓ ክትዛረብ ጌርና። ካብ 100 ዘይንበዝሕ መንእሰይ ተጠሊዓ በቃ፣ ኣነስ ብዛዕባ መሓመድ ኣይኮነን ኣፋ መሊኣ ክትዛረብ። እዞም ኣስላም ኣሕዋትና እዛ ገለ ኢላ ተሸቑሪራ ትኸይድ ዝነበረት ከም ድላያ እዛ ኩላ ሳሕሳሕ ኣዝማሪኖ ሰብኣይ ኮይና ፍንሕንሕ ከም ትብል ገርናዮ። ሕጂ ከዓ ተመሊሳ እንታይ ክትገብረና ደልያ? ተመሊሳ ከዓ መፅያ፣ ሕጂ ከዓ ኣብቲ በቃ ኣብቲ ገዳምና መፅያ ክትደፍረና ደልያ። ሕጂ እዚ መቐፀልታ ናይቲ ዝሰርሕዎ 30 ዓመት ሰሪሖም ምስላጥ ኣብዎም ተሳዒሮም ዘፀጋዕናዮም ናቱ መቐፀልታ እዩ። እዚ ነቲ ሓረስታይ ኢኻ እንታይ ትገብሮ ዘለኻ? ታርጌት ትገብሮ ዘለኻ። ሕጂ እዚ ገዳማት ማለት ናይቲ ሓረስታይ ትካል እዩ። ሓደ ናይ ትምህርቲ ትካል፣ ናይ ኢሚግሬሽን ትካል፣ ኩሉ ነገር ናብኡ እዩ ዘሎ። ምክንያቱ ሕጂ እንታይ መሲልካ ጀርመናውያን፣ እንግሊዛውያን፣ ሽወደናውያን፣ ምክንያቱ ካብቲ ኣብ ዘመናዊ ዓለም በቃ ዘመናዊ መንግስቲ ሃኒፆም ትካላት ስለ ዝሃነፁ፣ ናይ ትምህርቲ ትካል ስለ ዝሃነፁ፣ ሕጂ ሽወደን ኣበይ ነይሮም፣ ኣበይ በፂሖም፣ ናበይ ክኸዱ ደልዮም ኣብቲ ዩኒቨርሲቲ ናይ ስቶክሆልም ኬድካ ኢኻ መፅናዕቲ ትገብር። ጀርመናውያን ኣብቲ ናይ በርሊን፣ ናይ እንግሊዛውያን ኣብቲ ለንደን ዩኒቨርሲቲ ኬድካ ኢኻ እንታይ ትገብር? መፅናዕቲ ትገብር። ንሕና ከዓ መንግስቲ ሃኒፅና ዘመናዊ ትምህርቲ ዩኒቨርሲቲ ስለ ዘይሃነፅና ናትና ኩሉ ታሪክ፣ ባህልና፣ ቋንቋና፣ ስርዓትና ገለና ኣብቲ ገዳማት እዩ ተዓቂቡ ዘሎ። እዚኦም ኣብቲ ገዳማት ዘለዉ ሕጂ ከም ዝበልኩኻ ሊቃውንቲ ፀሓፍቲ ታሪክ እዮም፣ ፍላስፋታት እዮም፣ እዚ ተመራመርቲ እዮም፣ ነገር ዝገብሩ እዮም። በቃ ኣብኡስ ከምዚ በቃ ኪኖት መንፈሳዊ ነገር ኣብ ካልእ ዘበርክትዎ እዩ ዓዲ። ሕጂ ከምዚ ንሳ ትብሎም ዘላ ኣሳፊሖም ቡን ክሰትዩ ዝውዕሉ ገለመለ ኣይኮኑን። ሕጂ እዚ ግን እንታይ እዩ? እቲ ነቲ ሓረስታይ ክተሸቑርሮ ኣለካ። እዚኣ ተሪፋ ነይራ፣ በዚኣ ከዓ ሕጂ እንታይ ክትገብር ኣለካ? ክተሸቑርሮ ኣለካ። ሕጂ እንታይ ተረዳእ መሲልካ ዓዊታ? ንኣብነት ኣነ ሕጂ ኣባሓጎይ መዓስ ተወሊዱ? መዓስ ተመርዕዩ? መዓስ ሞይቱ? ክፈልጥ እንድሕር ደልየ ኣብቲ ታቦት ዓድና ከይደ ነቲ ቀሺ ገበዝ ረኺበ ኣቦሓጎታተይ በቃ መዓስ ተወሊዶም፣ መዓስ መይቶም፣ መዓስ ተመርዕዮም ገለ ክፈልጥ ይኽእል እየ። ምክንያቱ ኣብኡ ሰነድ ኣሎ፣ ሰነድ ኣሎ። ኣነ ዋላ መዓስ ተወሊደ ኣብኡ ሰነድ ኣሎ። ሕጂ እዚ ገዳማትና ከዓ ብሓፈሻ ንሕና ከም ሕብረተሰብ እንታይ ኢና ሓሊፍና? እንታይ ሽግር ኢና ሓሊፍና? እንታይ ዓይነት ቃልሲ ሕሊፍና? ስለምንታይ ኢና ኣብዚ ማእከላይ ምብራቕ በይንና ሃይማኖትና ድዩ፣ ቋንቋና ድዩ፣ ባህልና ድዩ፣ ታሪኽና ን4000 ዓመት ን5000 ዓመት ከይቀየርና በይንና ኣብዚ ማእከላይ ምብራቕ ፀኒሕና? ከመይ ኢልና ኢና ኣብዚ ዞባ እዚ ህዉኽ ዞባ፣ ብፍላይ እዚ ምስልምና ምስ መፀስ ንኩሉ ይቀያይርዎ። ግብፃውያን ቀይሮም፣ ኢራናውያን ቀይሮም፣ ሱዳናውያን ብሎም ኩሎም እዞም ምብራቕ ኣፍሪቃ ደሉ ኩሎም ቀይሮም። ኩሎም ኣስማቶም ከማን በቃ ገዲፎሞ ናይ ዕራብ ኣስማት እዮም ዝገብሩ። ሕጂ እዞም ኩሎም ሶማል በሎም፣ እዞም ኣብ ኤርትራ ዘለዉ ቀቢላታት በሎም ገለ ናይ ዕራብ ኣስማት ናይ ዕራብ ኣከዳድና እዮም ዝገብሩ። ሕጂ ኣነ ክሪኦም ከለኹ ይገርመኒ እዩ። እቲ ፃዕዳ ቀሚሽ ዓረብ ገሮም ክስታይ ምስ ገበሩስ ሓደ ሱዳናዊ ሓደ ፀሊም ከምኡ ገሩ ክትሪኦ ከለኻስ ከምዚ ኣብ ፀባ ዝኣተወ ሃመማ ልክዕ ከምኡ እዮም ዝመስሉ። እቲ ክዳን ንዕኦም ኢሉ ናቶም ኣይኮነን እቲ ክዳን፣ ግን ንሶም ከምኡ ይገብሩ። ንሕና ግን ቅድሚ 3000 4000 ዝነበሩ ኣቦሓጎታትና ንሕና ዝኾነ ፍልልይ የብልና። በቃ ቋንቋ ግእዝ ዝዛረቡ ነይሮም፣ በዚ ፊደላትና ፅሑፉ ነይሮም፣ ብኡ ንፅሕፍ ኣለና፣ ብኡ ንዛረብ ኣለና። ዓደስ ብርስን ይበልዑ ነይሮም፣ ዓደስ ንበልዕ ኣለና። ዝኾነ ፍልልይ የለን። ኣብኦም ግን በቃ እቲ ምስልምና ወፂኡ ንኩሎም እንታይ ገይርዎም? ኩሎም ይቀይርዎም። ንሕና ግን በይንና ከምዚ ገርና ደው ዝበልና ቀዳማይ ሓይልና ምንታይ እዩ ነይሩ? ኣብቲ ገዳማትና። ምክንያቱ ኣብኡ ዘለዉ ተዋጋእቲ ዋላ እዮም፣ ተዋጋእቲ ዋላ እዮም። በቃ እዚ ገዳማትናስ በቃ መዓት መራሕቲ ሃፀ ዮሃንስ ከይተረፈ ኣብቲ ገዳም ከይዱ ተወሰነ ግዜ እዩ ተማሂሩ። በቃ ምክንያቱ ክትፅሕፍ ክተንብብ እንድሕር ኮንካስ ኣብቲ ገዳም ከይድካ ኢኻ ትመሃር። ቤት ትምህርቲ ይነበረ፣ ቤት ትምህርቲ ይነበረና። ሕጂ ነዚ ምውራድ ማለት ነቲ ሓረስታይ ትግርኛ ክተሸቑርሮ ኣለካ። በቃ ክተሸቑርሮ ኣለካ። ኩሉ በቃ ነብሰ ክስታይ ክሳቐ ከም ዘለዎ ክትገብሮ ኣለካ። በቲ ንኣብነት ከም ዘውትባይ ዝበሎ ሓደ ነገር ተሃሪምካ ዘየቀንዘወካ እንድሕር ኮይኑስ ደንዚዝካ ሜትካ ኣለካ ማለት እዩ። ሕጂ ከመይ ጌርካ እንታይ ትገብሮ እዩ እቲ ዕላማ። ሕጂ ኣብኣ ክምለሰከ ንወዲ ማይ ጠጠው ከይነብሎ ሲራ እኮ ዓርከይ። ወዲ ማይ ዓንተ ወይ እውን ኣትሒዝካያ ነርካ ህግደፍ ኣጀንዳ ክበና ይደሊ እዩ። ኩልና ከም ንፈልጦ እዘን ሰበይቲ ኣብ ኤርትራ በፂሐን መፅአን ነይረን። ዲቡ በፂሐን ምስ ምምፀአን እሞ ከዓ ከምዚ ዓይነት ቃላት ምዝራበን ህግደፍ ኣጀንዳ ክበና ይደልዩ ኢልና ሸለል ኢልና ክንሓልፎ ይግባእ ድዩ? ድሓር ከ ናይ ብሓቂ ከ ህግደፍ ሂብዋ ዶ ክኾን ኣይክእልን ከም ኣጀንዳ? እወ፣ ሕጂ ህግደፍ ሂብዋ ንበል እሞ ህግደፍ ኣጀንዳ ሂብዋ ከምኡ ገይራ ስታ ክትገብር ሕጂ ወይ ህግደፍ ይሃባ ዝኾነ ስታ ሕጂ እዚኣ መን ሂብካ ኣይኮነን። ሕጂ ናይቲ ትብሎ ዘለኻ ነገርሲ እንታይ ሳዕቤን እዩ ከምፅእ ዘለዎ? ሕጂ ህግደፍ ኢሎምኻ ሰኺርካ ዲኻ ገለስ ሰብ ትቐትል፣ ሰኺርካ ብዝኾነ ነገር ተፀሊኻ ወይ ኣልኮል ሰቲኻስ መኪና ትዝውር እሞ ሓደጋ ትፍፅም። ብሰንኪ ኣልኮል እየ ስታይ ገይረ ኣይትብልን ኢኻ። ናይቲ ዝወሰድካዮ ስጉምትስ ዋጋ ክትከፍል ኢኻ። ሕጂ እዘን ሰበይቲ እዚአን ብዝኾነ ምኽንያት ህግደፍ ኣጀንዳ ሃብ ኢሉ ይልኣከን ገለ ይልኣከን ኣብ ልዕሊ ሓደ ክድፈር ዘይግብኦ ቦታ ተረኺበን ኣለዋ፣ ደፊረን ተረኺበን ኣለዋ። ናይዚ ዋጋ ክኸፍላ ኣለዋ። ዓስቢ ስድነተን ክረኽባ ኣለዋ። ዓስቢ እቲ ብዕሉግ ነገረንሲ ክረኽባ ኣለዋ። ሕጂ እንታይ ክገብሩ ይኽእሉ እዮም እቶም ናይ ህግደፍ ስታይ ኣቕሽቲ ኢና ገለ ዝብሉ? በቃ ሞኒካ ከምዚ ይቕረ በሉለይ ኢላ ይቕረ ሓቲታ እያ ገለ መለ። ሕጂ እዚ ብዛዕባ ሰማያዊ ጉዳይ ኣይኮነን፣ ከምዛ ቀዲምና ዝበልናዮ። እዚስ ብዛዕባ ናይ ሓደ ደርቢ እንታይ ኢኻ ትፀሉ ዘለኻ መሲልካ? ናይ ሓደ ደርብስ ፖለቲካ፣ ሃይማኖት፣ ታሪክ፣ ባህሊ፣ ስርዓት ኢኻ ብሓንቲ ግዜ ትዕኑ ዘለኻ። ንዑ ኢኻ ተጥቅዕ ዘለኻ። ናይዚ እንድሕሪ ዋጋ ዘይትኸፍል ኮይንካ፣ ናይዚ ብሓፈሻ ናይዚ ዝገብርዎ ዘለዉ እዚኦም ኣዝማሪኖታት ዋጋ ክኸፍሉ እዮም። እዚኦም ናይዞም ኣዝማሪኖታት መሳርሒ ኮይኖም ብቐጥታ ከም ኣዝዮም ውርደተኛታት ሰባት፣ ከም ኣዝዮም ዘይጠቕሙ ሰባት ኮይኖም ዝመፁ ዘለዉ ከዓ ዘይጠቕሙ ኮይኖም ካብዚ ዓለም ክጠፍኡ እዩ ዘሎ። ዘይጠቕሙ ኮይኖም ሲ ዘይጠቅም ኮይኑስ ብዛዕባ ካልእ ዘይጠቅም ነገር ይግበር ጉዳይና ኣይኮነን። እዛ ሰበይቲ እዚኣ ሲ ሰኺራ ዘይትድቅስ ስለምንታይ ንኦርቶዶክስ ስታይ ገይራቶ? ንኦርቶዶክስ ዘይኮነስ ነቲ ገዳማትና ስለምንታይ ኣጥቂዓቶ? ናይዚ ዋጋ ክትከፍል ክትክእል ኣለዋ። እዚኦም ምሳይ ዝብሉ ግን እዚኦም ኣጀንዳ ክትህበና ኢለ እያ። ኦኬ፣ ኣጀንዳ ትሃብ ገለ ትሃብ፣ ናይቲ ዝሃበቶ ኣጀንዳስ ዋጋ ክትከፍል ኣለዋ። እቲ ኣጀንዳ ክህብ ኢሉ እዩ ህግደፍ ዝብልዎ ኣብ ምንታይ መሲልካ? እቶም ከምኡ ሕጂ ኣጀንዳ ክህበና እዩ ህግደፍ ንጠሮ ዝብሉ ዘለዉ ኣወል ስዒድ ኣብ ፀሊም ኣብ በሪኽ ጫማ ተሰቒሉ ኢሎም ቪድዮ ዝሰርሑ እዮም። ረኣዮ፣ ኣየናይ እቲ ዝጠቅም? ኣወል ስዒድ ኣብ በሪኽ ጫማ ተሰቒሉ ወይ ማዕበል ከምዚ ኢሉ ተፃሪፉ ኢሎም ቪድዮ ዝሰርሑ ሰባት እዮም። እቶም ሕጂ ንንጠሮ ዝብሉ ዘለዉ ኣብዚ ኣገዳሲ ጉዳይ ኣብዚ፣ ምክንያቱ እዚ ነቲ ኣዝማሪኖ ክፋል ሕብረተሰብ ኣየገድስን እዩ። በዓል እዚ ከንቲባ ቆልቋል እዚ ናይ ስታይ ዝብሉ ዘለዉ ሲ ነዚ ንንጠሮ እዮም ዝብሉ ዘለዉ። ነዚ ከመይ ጌርና እዚ ክንጠር እዮም ናይ እዚ ያው ጉዳዮም ኣይኮነን። እወ፣ ጉዳዮም ኣይኮነን። እዚ እቶም ኣዝማሪኖታት ኣብዚ ደገ ዘለዉ እዚ በዓል እዚ ከንቲባ ቆልቋል እዚ ንንጠሮ እዮም ዝብሉኻ። ስለምንታይ ኢኻ ክትነጥሮ? ምክንያቱ እዚ ተኣፋፊ እዩ፣ ብዛዕባ ሓደ ናይ ደርቢ እዩ ዝዛረብ ዘሎ። እዚ ናይ ኤርትራ ፖለቲካ ናይ ደርቢ ፖለቲካ እዩ። እዚኦም ኣዝማሪኖታት ነዚ ሓረስታይ ደርቢ ክሃርምዎ ፀኒሖም እዮም። ብስም ኦርቶዶክስ እንዳገበሩ ድዮም፣ ብስም ፋራ ድዩ፣ ብስም ገለ ከምዚ ክንዛረቦ ዝፀናሕና እዚ ዘይበሃል መፃሕፍቲ፣ ፊልምታት ሰሪሖም እዮም ንዕኡ ንምውራድ። ሕጂ ናትና ንሕና እዚ ሓረስታይ ደርብስ ናትና ረብሓ ኣለና። ዋላ ኣብዚ ናይ ይኸሱና እንዲዮም ኣንድነት ኢልኩም ኢሎም። ኣንድነት ንብል፣ ኣንድነት ንብል። ስለምንታይ ንሕና ታሪኽና ባህልና ብናይ ምስልምና ድዩ ዋላ ብናይ ዘይጠቕሙ ስታይ ካብ ዝጠፍእ ኣንድነት ንበል ገለ ንበል ረብሓና ብዝመስለናስ ክንቃለስ ኢና። ሕጂ እዚኦም ኣዝማሪኖታት ግን ካብዛ ዓድና ምስ ርስሓቶም ክጓሓፉ ኣለዎም። ምስ ርስሓቶም ካብዚ ናይ ኤርትራ ፖለቲካ ሲ ፅልዎም ክጓሓፍ ኣለዎ። ክጓሓፍ ተኮይኑ ግን እንታይ መሲልካ? መጀመርታ ቅድሚ ሕጅስ ኦርቶዶክስ ቤተክርስትያን ሲ ተሃድሶ የድልያ ኣሎ ኢልና ቪድዮ ሰሪሕና ነርና። ዝኾነ ሰብ ተመሊሱ ንሳ ክሪኣ ይኽእል። ሕጂ ቅድሚ ናብዚኦም ኣዝማሪኖታት ምኻድ ንሕና ኣብዚ ውሽጢ እዚኣ ቤተክርስትያን ኮይኖም ብስም ክርስትና ዶ ብስም ዲያቆን እየ፣ መዘምር እየ፣ ዋላ ሰባኺ ወንጌል እየ፣ ካህን እየ ዝብሉ ኣዝዮም ዝተበላሸዉ ሰባት ኣለዉ። እዚኦም መጀመርታ ክፀርዩ ይኽእሎም። እዚኦም እዮም ነዚ ገዳማትና ዘርክስዎ ዘሎ፣ ዘፅርፍዎ ዘሎ። እቲኦም ኣብቲ ገዳማት ናይ ሕርሻ ክእለት፣ ናይ ምፅሓፍ፣ ናይ ሙዚቃ ኣብ ገለ ዓቢ ኣበርክቶ ዝገበሩ ቦታት በዚኦም ናብ ሳዋ ከይከዱ ቅሽነት፣ ክህነት ገለ ዝተቐበሉ ሰባት ምስ ተዋረዱ እዩ እቲ ነገራት ዝመፀ። ኣክንዲ ብዛዕባ ረብሕኡ ካህን ተባሂሉ ሲ ብዛዕባ ረብሕኡ ብዛዕባ ናቱ ክፋል ሕብረተሰብ ኣክንዲ ዝሕለቕ ኣስላም ኣሕዋትና ኣለዉ ድዮም ኢሉ ምስ ኣስላማይ ኣብ ጎኒ እስላማይ እንተዘይተሳኢሉ ክርስትያን ዘይኮነ ዝመስሎ ሰብ እዚኦም እዮም ነዚ ውርደት እዚ ኣምፂኦም። እዚኦም ሕጂ ክውግዙ ከምቲ ዓንተ ወይ ሲራክ ዝበሎ ሲ ክውግዙ ከመይ ጌርካ ሓደ ውጉዝ ከመይ እንታይ እዩ ክውገዝ? እንታይ ማለት እዩ ምውጋዝ? እዚኦም ኣዝማሪኖታት ሓደ ናብ ቤተክርስትያን ክሰርቁ ወይ ከታልሉ እዮም ዝመፁ። ንምንታይ ኢኻ ክትውግዞም? ከመይ ኢኻ ክትውግዞም? ሓደ ስርዓት ዘለዎ ንኣብነት ኣብ ሓደ ንሕና በቲ ናይ ኣብቲ ናይ ናትና ኣብዚ በዚ ገዳማትና ዘለና ፅልዋ እተን ዓድታት በቃ ምውጋዝ ማለት ናብ ሞት ዝቐረበ ፍርዲ ማለት እዩ። ኣብቲ ናትና እዚኦም ሕጂ ግን ምውጋዝ ማለት እንታይ ክገብረካ? ወጊዝካ ሓደ ኣብ ኖርዌይ ኮይኑ ወጊዝዋ ሲ እንታይ ክገብራ? ክሕምማስ ኣይክእልን። ሲ ካብ ቲክቶክ ድዩ ከውርዳ? መዓስ ምስ መፀቶ እዩ ክውግዛ? እንታይ ክገብራ ክውግዛ? ንሕና ግን እዚኦም ሰባት እዚኦም ነዚኦም ኣዝማሪኖታት ክፈልጥዋ ዘለዉ እታ ውደባ እንዳተወደብና ክንከይድ ከለና እቲያ መንፈስ የብሎም እንዶ ስግኦም ኢና እታ ምፍራስ ተሪፋ ዘላ ኣብ ስግኦም እያ። መንፈሶም በሊዖም ዝወዱ እንዲዮም እዞም ኣዝማሪኖታት። እዚኣ ስግኦም ግን እዚ ዘታልልዎ ዘለዉ ኣብዚ ደገ ይኹን ኣብ ውሽጢ ዓዲ ይኹን እዚ ዋጋ ክኸፍልሉ ጥራይ እዩ ዘለዎም። ዝኾነ ሰብ ነዚኦም ዋጋ ክኽፍል እዩ ክውደብ ዘለዎ። ነዚኦም ዋጋ ክኸፍል ብሕጋዊ ድዩ ብካልእ ኣገባብ ድዩ ብዝርድኦም ቋንቋ እዚኦም ክፈርሱ ክጠፍኡ እዮም ዘለዎም። እዚኦም ፀላእቲ ናይዚ ሃገር እዮም። ፀላእቲ ናይዚ ሓረስታይ ደርቢ እዮም። እዚኦም ሕጂ ቅንጭብ ኣቢልካ ንሞኒካ ጥራይ ሓንቲ ስዲ ሰበይቲ ኣልዒልካ ዝውሰድ ኣይኮነን እዚ ጉዳይ እዚ። ብድሕሪኣ ዘለዉ ብምሉኦም እቶም ኣዝማሪኖታት ካብ ኣብ ውሽጢ ዓዲ ዘለዉ ኣብዚ ደገ ዘለዉ ኣዝማሪኖታት ብገንዘብና ትካላት ከይንገብር ብገንዘብና ብግዜና ብመፃኢና ዝፃወቱ ዘለዉ ሰባት እዚኦም ዋጋ ክኸፍሉ ክኽእሉ ኣለዎም። ያ እዚ ሓረስታይ መልሲ ኣብኣ ከለኻ ሲ ኣብዚ ደገ ዘሎ ሲ ንኣስታት ብዘይ ብውሕድ ሲ ንኣስታት 2 ዓመት ዝኸውን ተዛሪብና ኣለና ብዛዕባ እዞም ደቂ ሓረስቶት። እቲ ቋንቋ ተመሳሳሊ እዩ። ስለምንታይ እዮም ክርድኡና ዘይከኣሉ ትብል? እንታይ ፀገም? ሕጂ እንታይ እዩ እቲ ቃልሲ ናትና ሲ ብሰላማዊ ሰልፍን ብጭርሖን እዩ ክምራሕ ፀኒሑ። ብጭርሖ። ሕጂ ናብ ውደባ ገፁ ክኸይድ ከሎ እዚኦም ኣዝዮም ጨራሕቲ ሰባት ብሰላማዊ ሰልፊ ብገለ ገይሮም እዮም ስታይ ዝገብርዎ። ድሓር ዕድል ኣይገበርናን። እዚ ናይ ኩናት ናይ ትግራይ መፅዩ። ሕጂ ኣብቲ ናይ ኩናት ናይ ትግራይ ተሪኢኻዮ እዚ ናትና ኣብዚ ክቃለስ ዝፀንሐ ሓደ ዝተወደበ ይቃለስ ኢለ ብስም ደላይ ፍትሒ ዝፍለጥ ዝተወደበ ይነበረ። በዓል እዚ ከንቲባ ቆልቋል፣ እዚ በየነ ገረዝጊሄር ዝበሃል፣ እዚ ሰልጠነ ዝበሃል ገለ እዮም ነዚ ብጭርሖ ብዛዕባ ሎሚ ዶ ብገለ እንዳገበሩ 10 ግዜ ኣብ ሜድያ እንዳመፁ እሶም ከም መራሕቲ ክረኣዩ ጀሚሮም። እሶም እዚኦም ኣዝማሪኖታት ማለት እዮም። ሕጂ እዚኦም ኣዝማሪኖታት ዝኾነ ዕላማ ዘይብሎም ብስምዒት ጥራይ ብድንጋፀ ብፅልኢ ብገለ ምስቲኦም ሓደ ክፋል ምስኦም በዓል ማዕበል ብፅልኢ ከም ዝፃልኡ ኮይኖም ስታይ ይገብሩ። ነቲ ሓረስታይ ደርቢ ኣብ ክልተ መቒሎም። እቲ ሓረስታይ ደርቢ እዚ እቶም ኣዝማሪኖታት ይበኣሱ እሞ ይበኣሱ ወይ ይፀራረፉ ናይ ኩናት ናይ ዘረባ ቃላት ይገብሩ እሞ እቲ ሓረስታይስ ደጋፊ ናይ ክልቲኦም ኮይኑ እዚ ኢና ክንከይድ ፀኒሕና። ሕጂ ድሕሪኡ ምስ መፀ ከዓ ነቲ ሓረስታይ ነቲ ሕቶ ክሓትት ገለ ዝግባእ ከዓ ብካልእ ስምዒት ኣወል ስዒድ ዝበሃል ሓደ ኣጀንዳ ፈጢሩ በዚ ከዓ ሓደ ሃንስ ፀሊም ዝበሃል ሰብ መፂኡ ምስኡ ምትህልላኽ ከዓ እዚኦም ክልተ ዝኾነ ስታይ ዘይብሎም ሰባት ከዓ ኣዝማሪኖታት ዝኾነ ስታይ የብሎም። ዝኾነ ዝጭበጥ ታሪክ የብሎም። ገለ ዘይብሎም ሰባት ናይዚኦም ህልኽ ከዓ ክንደይ ሰባት በሊዑ። ነዚ ዝመርሖ ከዓ እዚ ከንቲባ ቆልቋል እዩ። እዚ ክኸውን ከሎ እዚኦም ሕጂ ካህናት ኢና ክንውግዝ ዶ ገለ ዝብሉ ሰባት ኣይዛረቡን እዮም። ኣዝማሪኖታት እዮም። ዋላ ኣብቲ ቤተክርስትያን ሲ እዞም ኣዝማሪኖታት እስታይ እዮም መፂኦም። ሕጂ ነቲ ቤተ ክህነት ናትና ተቋፃፂሮም እዮም፣ መቃቂሎም እዮም። ሕጂ ሓደ ኣዝማሪኖ ቀሺ ልዕሊ 100ን ገለን ሰባት ኣባት ነብስኹም እየ ኢሉ ናቱ ስታይ እዩ ፈጢሩ፣ ናቱ ናይ ብልሽውና ትካል እዮም ፈጢሮም። ሕጂ ናይ ምንጪ ኣታዊ ዝገብርዎም ሰባት እዮም ኣቢሎም ዘመርኩልኩም ባረኽኩልኩም ኢሎም ስታይ ዝገብርዎም ሰባት እዮም ገይሮም። እዚኦም ሰባት እዚኦም ግን ናይ ሕብረተሰብ ብዛዕባ እዚ ዝኸይድ ዝነበረ ምቅትታል ሞት ገለ ዋላ ሓንቲ ጉዳዮም ኣይኮነን። ብዛዕባኡ ሓደ ቀሺ ወፂኡ ዝተዛረበ የለን። ኣብ እስራኤል 11 ሰባት ህይወቶም ስኢኖም፣ ኣብ ሆላንድ ብኣማኢት ዝቑፀሩ፣ ኣብዚ ኣብ ኤሮጳ ብሓፈሻ ብምሉእ ዘለዋ ከተማታት፣ ኣብ ጀርመን ድዩ ኣብ ሽወደን ድዩ፣ ክንደይ ሰባት ወረቐቶም ተባላሽዮም፣ ክንደይ ሰባት ተኣሲሮም። ብዛዕባ እዚ ጉዳዮም ኣይኮነን ንዖም፣ ብዛዕባ እዚ ክዛረቡ ኣይደልዩን እዮም። እዚኦም ሕጂ እቲ ብሓፈሻ እዚ ናይ ሞኒካ ጉዳይ መቐፀልታ እዩ። መቐፀልታ እዚ ክሳብ ክንድዚ ክንድፈር ዝገበርና ግን ንዋላ ሓደ ሰብ ኢድና ነዋጣውጠሉ የለና። እዚ ሓረስታይ ደርቢ ናይ ኤርትራ ክውደብን ክውደብን ጥራይ እዩ ዘለዎ። እንተተወዲቡ ዓቕሚ እንተፈጢሩ ጥራይ እዩ ክኽበር ዋላ ክሕፈር ዝኽእል። ቴንክ ዩ። ክምለሰኪ ሲራክ፣ ዓንተቦይ ቆሪፀካ ነይረ፣ ካባ ክትቅፅል ኢኻ። ምስኣ ኣተሓሒዝካ ግን ኣብዚ ማሕበራዊ ሜድያ እንታይ ትዕዘብ መስለካ? ሞኒካ ይቕሬታ ሓቲታ፣ ይቕረ ይኹንኪ ኣምላኸ፣ ዝበደልኩሞም ይቕረ በሉ ዝብል ገለ ትብል ትርኢ እሞኒ፣ ቅድሚ ሕጂ እውን ተዘራሪብናላ ነርና፣ እዛ ሓላፍነት ምስካም ትብል ናይ ዝገበርካዮ ነገር ከም ባህሊ የብልናን። እሳ ጠፊኣ፣ መዓስ እያ ጠፊኣ እንታይ ግን ጠፊኣ ኣላ እሳ። ሕጂ በቃ ዝኾነ ትዛረብ እሞ ይቕሬታ ተልካ ይቕሬታ እዩ፣ ይቕረ ይኹንካ እዩ። እሱ ከዓ እሱ ዝወለዶ ሳዕቤን እውን ኣሎ። ኣብዚ ማሕበራዊ ሜድያ ብፍላይ ኣብ ቲክቶክ ብዙሓት ሰባት ክፃረፉ፣ ሕብረተሰብ ኣልዒሎም ኣነወርቲ ዘረባታት ክዛረቡ ገለ ትሰምዕ እሞ እቲ ህዝቢ ይሰምዖም፣ እሶም ከዓ ተመሊሶም ይቕሬታ ይብሉ ወይ ከዓ ምብካይ እውን ኣላ። ደስ ዝብለካ ትብል ትፀንሕ እሞ ትበኪ። ሽዑ እቲ ሰብ ከዓ ደንጊፁ ሸለል ይብለካ ማለት እዩ። ምስ ተተሓሒዙ ክንከሳ ኢና ዝብሉ እውን ኣለዉ። ክትክሰስ ኣለዋ፣ ናብ ሕጊ ክትቀርብ ኣለዋ ዝብሉ ኣለዉ። ነዚአን ኣተሓሒዝካ ኣብዚአን ትብለን እንተሊካ። ያ፣ ሕጂ እንታይ ንረዳእ መስለካ? መጀመርያ ኣብዚ ሽወደን ኖርወይ ኣብዚ ብሓፈሻ ማለት እዩ፣ እዚ ናይ ምዝራብ ናፅነት መሰል፣ ሕጂ ናይ ምዝራብ ናይ ናፅነት መሰል ስለ ዘሎ ኖርወይ ዝሃበታ ናይ ምዝራብ ናፅነት መሰል ተጠቂማ እያ ተዛሪባ። ሕጂ መን ይኸሳ? ብዛዕባ ምንታይ ይኸሳ? ብዛዕባ የሱስ፣ ብዛዕባ መሓመድ፣ ብዛዕባ ዝኾነ ነገር ምዝራብ ፍቁድ እዩ። ደሓር ከሲስካሲ ንኣብነት ሕግስ ጭብጢ እዩ ዝኣምን። ሕግሲ ሕጊ ሓቂ ምርካብ እዩ። ኣበይ ከይዱ ከረጋግፆ ነቲ ዝበለቶ ከም ዝኾነን ከም ዘይኮነን? ኣበይ ከይዱ ከረጋግፅ? ኣበይ ከይዱ ከረጋግፆ ኣሎ? ተረዲኻኒ? ሕጂ ካልኣይ እቶም ዝኸስዋስ እንታይ ካብኣ ስለ ዝሕሹ እዮም ክኸስዋ? በየናይ መዐቀኒ እዮም ክኸስዋ? እቶም ካህናት እንተኮይኖም ሓደ እንታይ መሲልካ፣ እንታይ ንረዳእ መሲልካ? መጀመርያ ኣብዚ ደገ ፓስተር እየ ይብለካ፣ ካህን እየ ይብለካ፣ ፖለቲከኛ እየ ይብለካ፣ ገለ ይብለካ። ኩሉ ግን ካድረ እዩ፣ ኩሉ ሰራቂ እዩ፣ ኩሉ ዝሰርቅ፣ ኩሉ ዝሕሱ፣ ኩሉ ብልሹው እምበር ወላ ሓደ ጥዑይ ኣይትረክብን። ሕጂ ኣብዚ ዝሓለፈ ዓመት እዚ ብርጌድ ንሓመዱ ዝኸሎ ዓይኖም ክስእኑ፣ ኩሊቶም ክስእኑ፣ ገለ ክስእኑ፣ በቃ ህይወት ሰብ ክሓልፍ መፂኦም፣ እዚ ቀሺ ገብረ ሚካኤል ገለ ዝበሃል መፂኡ ዘተባብዕ ዝነበረ ቀሺ፣ ህይወት መንእሰያት በቃ ሳክት ደቆም ከዘኽትሙ ገለ መለስ እንታይ ዝገብሩ ዝነበሩ እዮም። ፀሊም ጀለብያ ገይሮም ገለ መፂኦም በቃ ነዚ ሕብረተሰብና ፀለሎ ዘምሰልዎ ሰባት በቃ ተፈላልዩ በቃ ብኣውራጃ ብገለ ብገለ ናቶም ቤተክርስትያናት እናገበሩ ገለ እናገበሩ ዝፈላለይዎ እዮም። ሕጂ ብዛዕባ መን እዮም ተዛረቡ? ነቶም ኣብቲ ገዳማት ዘለዉ መነኮሳን ልዕሊኦም ዘዋርዶም ሰብ ኣሎ። ሞኒካ ካብኦም ሰምዖቶ እያ ተዛሪባ ማለት እዩ። እንድሕሪ ክስታይ ኮይኑስ ነዚ ገዳም ክትደፍሮ ጀመረት፣ ክትደፍረና ጀመረት። ንዕኦም እንታይ ክገብሩ ስለ ዝሰምዑ? ምክንያቱ በቃ ንሳቶም ዝኾነ ንሳዋ ከይከዱ ንገለ ከይከዱ እንታይ ዝገበሩ ሰባት ዘበሉ። ሕጂ ኣብ ሆላንድ ነይሩ ሓደ ቀሺ፣ በቃ ሰራየ ዓዲ ቢተወደድ፣ ኣኮሎጉዛይ ዓዲ ክስቶ ሓማሴን፣ እዚ ቆራይ ስብሓት ኤፍሬም ከዓ ኢዱ ቁርዮም ኣለዉ ገለ መለ ኢሉ እንታይ ዝገብር ካህን እዩ። ተረዲኻኒ? እዚ ካህን ከመይ ገይሩ ካህን ይኸውን? ሕጂ ንስብሓት ኤፍሬም በቲ ዝወሰዶ ናይ ፖለቲካዊ መርገፂ ምስ ኢሳያስ በቃ ክትቃወሞ ገለ ክትብሎ ትኽእል ኢኻ። በቲ ብልዕሊኡ ዝወረደ በደል ወዲ 70 ዓመት፣ በቲ ብልዕሊኡ ዝወረደ በደል፣ በቲ ብልዕሊኡ ዝወረደ ዓመፅ ግን ንዑ ግን እንታይ ትገብሮ? ካህን ተባሂልካ ንዑ እንታይ ትገብሮ? ሕጂ ንሱ እንታይ መሲልካ? ስምዒት ናይቶም ንዝኾነ ሰብ ኣምፂኻ ነርካ። ንሕና ስለምንታይ ንሓይሊ ክንፈጥር ዘይከኣልና? ስለምንታይ እዚ ወዲ ሓረስታይ ክውደብ ዘይከኣለ? ሕጂ እዚ ንብሎ ክብል ውዕል ግን ኣይውደብን። ስለምንታይ መሲልካ? ኣብ ዝኾነ ዓለም ሰብ፣ ብፍላይ ከምዚ ናትና ኣብ ትሑት ናይ ንቕሓት ደረጃ ዝፀንሐ፣ ምክንያቱ ህግደፍ ኣብ 33 ዓመታት ኣብዚ ገዳማትና ኣቲኻ ዝኾነ መፅናዕቲ ከይትገብር እንታይ እዩ? እታ ቀንዲ ህግደፍ ዝጥንቀቁላ ነገር እንተልያ ኣብዚ ገዳማትና ኣቲኻ ነቲ ዘሎ ብራናታት ክትሪኦ፣ ንሕና እንታይ ዓይነት ታሪክ ኢና ሓሊፍና፣ በቃ ከምዚ ዝብሉናስ ማይን ፀባን ዲና፣ እዚ መሓመድ ግራኝ ዝበሃል ኣብ ሕብረተሰብና እንታይ ዓይነት በደል ይፈፂሙ፣ እዚኦም ማህዲ፣ እዞም ቱርኪ፣ እዞም ገለ እንታይ እዮም በደል ፈፂሞም ክትፈልጥ ኣይድለን። ተረዲኻኒ? ሕጂ እታ ቀንዲ ዝከላኸልዋ ናብዛ ገዳም ኣቲኻ እንታይ ከይትገብር እያ። ናብኣ እንተ ኣቲኻ ትቕተል ማለት እዩ። ቅተል። ኣብኡ ኣቲኻ ኣብኡ ዘሎ ብራናታት፣ ኣብኡ ዘሎ መፅሓፍቲ ክተንብቦ፣ ክትስንዶ፣ በቃ ኣካል ካብኡ ካሪክለም ናይ ትምህርቲ ስርዓተ ትምህርትና ካብኡ ክትሃንፅ ገለ ወይ ካብኡ ስርዓተ ትምህርትናስ ካብኡ ክስታይ ክንገብሮ ገለ ኣይትድለን እያ። በቃ እንታይ ይብሉኻ? ንዒማ ትበሃል ነይራ፣ ዓሊ ንፉዕ ተማሃራይ ነይሩ፣ በሺር ምስ ደቁ ገለ ኢሎም እንታይ ይገብሩኻ? የደንቁሩኻ መሊሶም። ሕጂ እዚኦም ካህናት ኣብዚ ደገ ዘለዉ ከዓ ንዓ እዮም እንታይ ዝገብሩ ምስዚኦም በዓል ከንቲባ ቆልቋል ድዩ ምስዚኦም ሓደ በቃ ሕጂ ሓደ ግዜ ይሰምዖ ነይረሲ ናተይ ሞዴል በቃ ኣባ ኣንጦንዮስ እዮም ገለመለ ገለ እዩ ዝብል። ሕጂ እዚ ከንቲባ ቆልቋል ሕጂ ነቲ ሕብረተሰብ ኣባ ኣንጦንዮስ ገለመለ ኢሎም እቶም ካህናትን እዞም ከንቲባ ቆልቋልን ከምኡ ዝገብሩ ንምንታይ? ስምዒት ናይቲ ሕብረተሰብ እንታይ ክትገብር ክንዲ ብምርዳእ ብስምዒት እንታይ ይገብር? ብስምዒት ክጎይ ደዲሕራኻ። ሕጂ ኣበየናይ ዓለም እዩ ካህን ወይ ከዓ ፈላሲ ኣበየናይ ዓለም ናይ ፖለቲካ ሞዴል ኮይኑ ዝሰርሕ? ሕጂ እዚ ወድስ ኣነስ እዚ ወድስ ሕሙም ይመስለኒ። በቃ ሰባት በቃ ንነገራት ዘመዛዝኑ ሰባት ይሰምዑን እዮም ገለስ ኣይብልን ድዩ ሰሙን ከይፀንሐ ከዓ እንታይ እዚኦም ጠንቆልቲ ጴንጠስ ንኢሳያስ ፀልዮም ከውድቕዎ እዮም እሞ በቃ ፆምን ፀሎትን ንግበር ንዕኦም። ሕጂ እዚ ይግበረሉ ከማን ስጋብ ሎሚ ሳዕሪ እንዳበልዐ ከምዞም ኣብ ኣፍሪቃ ዘለዉ ሳዕሪ ዝበልዑ ጴንጠታት ከምኦም ሳዕሪ እንዳበልዐ እንታይ ዘይገበረ ከማን ዜር ይገብረሉ። ሳዕሪ ንብላዕ ኢሉ ደገ ደቁ ሰበይቱ ሒዙ ወፂኡ ሳዕሪ ንብላዕ ኢሉ ኢሳያስ ክወድቕ ሳዕሪ ንብላዕ ዘይበለ። ሕጂ እዚኦም እዚ ከንቲባ ቆልቋል እዞም ካህናት ዋላ ሓንቲ ፍልልይ የብሎም። ንመን ኣዲኦም ክኸሱ? እንታይ ዓቕሚ ኣለዎም ክኸሱ? ኣብ ቅድሚ ኣኸ ጠጠው ክብሉ ክእሉ ዶ? ብናይ ሞራል ጠጠው ክብሉ ብናይ መን ገፅ? ኣብዚ ወፂኦም መጠምጠምያ ገሮም ክሕስዉ ይኽእሉ እዮም። ኣብ ቅድሚ ሕጊ ደው ክብሉ ይክእሉ እዮም። ሕጊ ናቱ ኣሰራርሓ ኣለዎ። ንሞኒካ ግን ንሕና ነዛ ሰበይቲ እዚኣ እዚኣ ሰበይቲ እዚኣ ከምዚ ገይራ ክትደፍረና ክተዋርደና ዝኸኣለት ግን ክርድኦ ዘለና ነገር ንስኻ ስለ ዝሓመቅካ ንሕና ስለ ዝሓመቕና ጥራይ እዩ። ኣብ ዓለም ሕማቕ እንድሕር ኮንካ ውዳበ ዘይርዳእካ እንተኮይኑ ሓይሊ ዘይብልካ እንተኮይኑ ዝኾነ ሰብ እንታይ ዝገብር? ዝኾነ ሰብ እዩ ዝደፍረካ፣ ዝኾነ ሰብ የዋርደካ፣ ዝኾነ ሰብ በቃ ይረግፀካ። እዚ ኩሉ ዝመፀ ከዓ ናትካ ናይዚ ወዲ ሓረስታይ ስንፍና እዩ። ምክንያቱ ኣዴታቱ ምስ ተዋረዳ ኣብ ዓዲ ኣቦታቱ ምስ ተዋረዱ ንሱ በቃ ዓዲ ዓዲ ከይዱ ገንዘቡ ብጎፋውንድሚ ብገለ ግዜኡን ጉልበቱን ኣብ ዘይጠቕሞ ነገራት ከጥፍኦ ይውዕል። በቃ ደቁ ቋንቁ ይክእሉን በቃ ወረቐቱ ተበላሽ ገለ ኩሉ ህይወቱ ተዘራሪጉ ንደቁ ኩባያ ፀባ ክገዝእ ዘይክእላ ወላዲ ኣሎ። ሕጂ ብሰንኪ መን? ብሰንኪ እዞም ካህናትን ብሰንኪ እዚ ከንቲባ ቆልቋልን። ሕጂ ውዳበ ዘይርዳእካ በቃ ሞኒካ ዝኾነ ሰብ ድላይ ይዛረብ። ሕጂ ድላይ ይዛረብ እንታይ ክትገብሮ ትኽእል? ድላይ ዝዛረብ ዘሎ ዝኾነ በቃ ዘፍርሖ ዝኾነ ይኹን ነገር ስለ ዘየሎ። ንኣብነት ኣብዚ ኤርትራ ዓዊታ ዝክሩ ኢኹም ቅድሚ 8 ዓመት ኣስላም ኣሕዋትና ኣስላም ኣሕዋትና ገለ ኢላ ተሸቑሪራ እያ ትዛረብ ነይራ እዛ ሰብ። ሓንቲ ክገብሩ ከም ዘይክእሉ ከምዚኣ ጌርና ምስ ኣርኣናያ ግን እንታይ ጌራ? በቃ እንታይ ዓቕሚ ኣለዎም? እንታይ ውዳበ ክፈጥሩ ይኽእሉ? እንታይ ዓቕሚ ኣለዎም ምስ በልናያ ግን በቃ ዋላ ንመሓመድ እንታይ ክትገብሮ ጀሚራ ሕጂ እዛ ኩላ ሰብ? ሕጂ ብዛዕባ መሓመድ፣ ብዛዕባ የሱስ፣ ብዛዕባ ኬኒሻ፣ ብዛዕባ ካቶሊክ፣ ብዛዕባ ገለ ከም ድላይካ ክትዛረብ መሰል ኣለካ። ብዛዕባ ገዳማትና ምዝራብ ግን ንዓና ንዕቐት እዩ። ብዛዕባ ገዳማትና ምዝራብ ማለት ብዛዕባ ታቦትና ምዝራብ እዩ። ብዛዕባ ታሪኽና፣ ብዛዕባ ቋንቋና፣ ብዛዕባ ባህልና፣ ብዛዕባ ስርዓትና ምዝራብ ማለት እዩ። ነዚ ቋንቋና፣ ነዚ ባህልና፣ ነዚ ታሪኽና፣ ነዚ ታቦትና ተፀይንካ ከዓ ኣብዛ መሬትና ክትነብር ዘበት ማለት እዩ። ሕጂ እቲ ወዲ ሓረስታይ ክርድኦ ዘለዎ ብዛዕባ ኦርቶዶክስ ንዓኻ ዝምልከት ጉዳይ ኣይኮነን። ኦርቶዶክስ ኣብዛ ዓለም ከባቢ 200 ሚልዮን ሰዓብቲ ኣለዉ። ክሳብ ዓንቀሮም ዝዓጠቑ ሩስያ ኣለዉ፣ ገለ ኣለዉ፣ መዓት ኣለዉ። ንዕኦም ዝምልከት እዩ። ንሕና ብዛዕባ ታቦትና፣ ብዛዕባ ቋንቋና፣ ብዛዕባ ታሪኽና፣ ብዛዕባ ባህልና፣ ብዛዕባ እቶም ሊቃውንቲ ቦታትና፣ እቶም ኣብቲ ገዳም ኮይኖም በቃ ዝፈላሰፉ፣ ዝምህዙ፣ ዝመራመሩ ኣቦታትና ግን ንዓና ዝምልከት ጉዳይ እዩ። እዚ ናይ ሰማያዊ ጉዳይ ኣይኮነ፣ ናይ ገለ ጉዳይ ኣይኮነ። ናይ ሰማያዊ እንተኾይኑ እንታይ ትዕግርግር ኣለካ? እንታይ ኮንካ ትዕግርግር? ናይ ሰማያዊ እንተኾይኑ ደኣ በቃ እቲ ኣምላኽ ናትና ንሞኒካ ኣይኮነን። በቃ ንኻልእ እንታይ ክገብር ዝኽእል እዩ? ንኻልእ እንታይ ክገብር ዝኽእል እዩ? በቃ ንኣምላኽ ናህና እንታይ ንገብረሉ ኢና ንሕና? ኣይንዘርየሉ ኢና፣ ንሱ ይዘርየልና። እዚ ግን ብዛዕባ ሰማያዊ ብዛዕባ ገለ ኣይኮነን። ብዛዕባ እዚ ሓረስታይ ሕብረተሰብ ኣብዚ ሃገር ዘሎ በቃ መቐፀልታ ናይዚ 33 ዓመት ፅዒሮም ዘይተዓወትሉ በቃ ዓቕሚ ከዓ ይብሎምን እኮ ዓዊታ። እዚ 30ን ገለን ዓመት ሙሉእ ብሙሉእ ስልጣን ጨቢጦም ገለ መለ ዝሰሓርሑ እድሪስ ዓዋተ ዶ ገለ መለ ዶ ኣብ ክንደይ ዓመት ፋሕ ኢሉ? ኣብ ክንደይ ዓመት ክስታይ ገይሩ? እሞ ኸ ክንደይ ሰባት ነርና ንዕኡ ከምኡ ንገብር? ሕጂ እዚኣ ከማን በቃ እንታይ እዚኣ ተሪፋቶም ነይራ፣ ነዚኣ እንታይ ይገብርዋ ደልዩ? ነዚኣ ተሪፋቶም ነይራ፣ ነዚኣ ኣምፅኦማ፣ ነዚኣ ከዓ ንዝኾነ ሰብ በቃ ሕጂ ምዝራብ እዩ ናትና ዓቕሚ። በቃ ውዳበና ዘፍቅዶ ኢና ንገብር ዘለና። ዓቕሚ ብዝገበርናሉ ግን መልሓሱ እንታይ ክንገብሮ ኢና ንስብ መልሓሱ ዝኾነ ሰብ ንሕና ኣብ ኖርወይ ኣብ ሽወደን ክንከሶ ገለ ኣይንደልን ኢና፣ ኣይንደልን ኢና። በቃ ኣብዚ ሽወደን ድዩ ኣብዚ ኖርወይ ድዩ ገለ ብዛዕባ ድላይካ ክትዛረብ መሰል፣ ብዛዕባ ገዳምና፣ ብዛዕባ ታቦትና፣ ብዛዕባ መሬትና፣ ብዛዕባ ታሪክና፣ ብዛዕባ ቋንቋና ዝዛረብ ሰብ ግን ናይ ኢዱ እንታይ ክንገብሮ? እዚኦም ኣዝማሪኖታት ካብዛ ዓድና ሓኺኽና ሓደ ሰብ ከይተረፈ እዚኦም ካንሰር እዮም፣ ካንሰር እዮም። ዋላ ሕጂ በቃ ንግሆ ንግሆ ሰሚናር ጉባኤ ገለ እንዳበሉ እንታይ ይገብርዎ ኣለዉ ነዚ ሰብ? ገንዘቡ መዝሚዞም ገሊኡ ገይሮም ገሊኡ ገይሮም በቃ ልክዕ ሓጎስ ክሻን ዘምህረት ዮሃንስ ገለ መለ ኣብዚ ደገ ኣለዉ ተፈጢሮም። በቃ ካህናቶም ፓስተራቶም ብምሉኦም እንታይ ሕጂ እንታይ ኣምፅኦም? ኢሳያስ 2024 ክወድቕ እዩ፣ ኢሳያስ 2026 ክመውት እዩ። ሃለሉያ። ከምዚ በቃ እዚኦም ርእሲ ጉድጉዶ ከዓ እንታይ እዮም ዝገብሩካ? ህዝበ ክርስትያን በቃ ሓደ ካህን ኣብ ዝኾነ ቦታ መፂኡ ኣስላማይ እንተዘይርእዩ ክርስትያን ከም ዝኾነ ኣይኣምንን እዩ፣ ኣይኣምንን እዩ። ጓሉ ግን ንዕኡ ከመርዕዋ ኣይደልን እዩ። ሕሱብ ኢሉ ግን እንታይ ይገብር? ምክንያቱ ካድረታት እዮም ብምሉኦም፣ ዋላ ሓንቲ ናይ ክህነት ድዩ ናይ ገለ ኣሰር የብሎም። ዋላ ሓንቲ ናይ ክህነት ኣሰር የብሎም፣ ገለ ይብሎም፣ ገለ ይብሎም። ነታ ዓድና ከማን እንቋዕ ወፁላ እዚኦም፣ እንቋዕ ወፁላ ኣይምለሱን እዮም ከዓ። ደቆም ኣብዚ በላዕቲ ትንባኾ ኮይነን፣ ገሊኦም ፋሕፋሕ ኢሎም ተበታቲኖም ናብቲ ዓድና እውን ኣይምለሱን። እዞም ኣዝማሪኖታት ናብ ዓድና ከዓ ክምለሱና እውን እንታይ ኣይንደልን ንሕና። ክምለሱ እውን ኣይምለሱን እዮም ከዓ። ምክንያቱ ኣዝማሪኖ እንታይ የብሉን መሲልካ ዓዊታ? ሃይማኖት የብሉ፣ ባህሊ የብሉ፣ ታሪክ የብሉ፣ ዝኾነ ነገር የብሉ። ሕጂ እዚ ከንቲባ ቆልቋል ረኣዮ፣ እዚ በየነ ገረዝግሄር ዝበሃል ትግራዋይ ይኸውን፣ ኣስላማይ ይኸውን፣ ኢትዮጵያዊ ይኸውን፣ ናይጀርያዊ እዩ ዝኸውን። ዛዕባ ሎሚ፣ ዛዕባ ሎሚ፣ ዛዕባ ሎሚ፣ ዛዕባ ሎሚ፣ ዛዕባ ሎሚ፣ ዮሴፍ ጎብለስ፣ ዮሴፍ ጎብለስ፣ ነዚኣ በቃ ነዛ ዮሴፍ ጎብለስ ትበሃል ሒዙ ኩሉ ነገር ይኸውን። እቲኦም ኣቕሽቲ ከዓ ኩሎም ከምኡ እዮም። ኩሎም ልክዕ ከምኡ እዮም። ኩሎም ሓደ እዮም። ኩሎም ሓደ እዮም። ነዚኦም ሕጂ እንታይ ኢና ንገብሮም ዘለና? ስለካ ሓደ ክልተ ነገር ኣሎ ክንሓስበሉ ዘለና። ሓደ ንሕና ስለምንታይ ኢና ንሕና ስለምንታይ ኢና ንድፈር? እዚአን ክንምልሰን ኣለና። እዘን ስለምንታይ ኢና ከምዚ ኣዴታትና ኣዋረዳ፣ ኣቦታትና ኣዋረዱ፣ ኣቦሓጎታትና ዓባያታትና ተዋረዱ፣ ኩሉ ናህና ስድራ ቤታት ተዋሪዱ። በቃ ሸውዓተ ሓሙሽተ ሽዱሽተ ደቀን ንመሬተን ክስታይ ዝገበራ ዓባያታትና ሕንጥሸው ኢለን ኩባያ ማይ ዘቐብለን ዘይብለን ተሪፈን። ዋ ስለምንታይ ኢና ንሕና ከም ዝኾነ? እሳቶም ግን እቶም ኣዝማሪኖታት በቃ ኣብ ኤርትራ ደቁን ደቁ ደቁን ዝረኣየ ኢሳያስ ኣፈወርቂ ጥራይ እዩ። ኢሳያስ ኣፈወርቂ ጥራይ ደቁን ደቁን ኣብዛ ስደት እዚ በየነ ገረዝግሄር ጥራይ እዩ ደቁን ሰበይቱን ሓቂፉ ዝነብር። በቃ ምክንያቱ ከማን ተጠሊዑ ወፂኡ ሕጂ ኣብ ዝኾነ ፖለቲካ ዝነጥፍ ሰብ በቃ ደንቆሮ ተዘይኮይኑ ደቅኻን ሰበይትኻ ናይ መወዳእታ ድፋዕ ናትካ ማለት እዩ። ስድራ ቤትካስ ናይ መወዳእታ ድፋዕ ናትካ እዩ። ብዛዕባ ስድራ ቤት ወፂኡ ዝዛረብ በቃ እሱ ባድላ ገይሩ ገለ ገይሩ መፂኡ ብዛዕባ ስድርኡ ይዛረብ። ክንደይ ህፃውንቲ ግን ንሱ ኣዘኽቲሙ ኣብዛ ሓፃር እዋን ክንደይ ስድራ ቤታት ኣዘኽቲሙ፣ ክንደይ ቆልዑ ዘኽቲሙ፣ ክንደይ ክስታይ ግን እንታይ ገይሩ ብትንትን ኣቢሉ ብዛዕባ እዚ ዝሓስብ ሰብ የለን። በቃ ንሶም ምስኡ ይስዕስዑ። እቲኦም ተሪፎም ምስኡ ስዕስዑ ዘለዉ ፅባሕ ንግሆ ከዘኽትሞም ምዃኖም ደቆም ከዓ ኣይርድኦም እዩ። ወላ ሓንቲ ዘይርድኦም። ሕጂ ስለምንታይ ከማኻ ወዲ ሓረስታይ ደቁ ዘኽቲሞም? ስለምንታይ ብዘይ ዝኾነ ነገር ምኽንያት ቀቲሉ? ስለምንታይ ኢኻ ዓይንኻ ስኢንካ? ስለምንታይ ኩሊትካ ስኢንካ? ስለምንታይ እዮም እቶም መዓልታዊ ዝዛረቡ ገንዘብ ዝገብሩ ዩቲበራት ድዮም ገለ ስለምንታይ እዮም ዝኾነ ነገር ዘይረኽቡ? ነዚኣሲ ዝኾነ ሰብ ክሓታ ደሎ ሕጂ ኣይሓቱን እዮም። ሕጂ እዚ ከይመለስካ ተምፅኦ ነገር የለን። እዚኦም ፋይቶት ሞኒካ ፋይቶት ኣይኮነን። ሞኒካ ሲ እዚኣ ሞኒካ እዛ ሰበይቲ እዚኣ ኣይኮነን። ካልእ ከማን ክደፍረካ እዩ። ከይትድፈር ሓይሊ ፍጠር። ንሕና ካብ እንታይ ሽግርና መሲልካ ጃዓዊታ ንሕና ካብ ማሕበር ትካል ናይ እቲ ትሕተ ቅርፂ ሲ እንታይ ጌርና ኢና? ሕጂ ንሕና ከም ሕብረተሰብ እንታይ ሓያል ጎኒ ነይሩና መሲልካ? ሓበሬታ ምእካብ፣ ምስ ፀላኢኻ ተመሳሲልካ ሓዲርካ ሓበሬታ ምእካብ። ሕጂ ሃፀይ ዮሃንስ ድዩ ዋላ ገለ በቃ ንግብፃውያን ድዩ ነቶም ጥልያን ድዩ ገለ ዝስዕሮም ዝነበረ ልዕሊ ዝኾነ ነገር ብዛዕባ ፀላእቱ ካብ ዝግብኦ ንላዕሊ ካብኦም ንላዕሊ ብዛዕባኦም ሓበሬታ ኣለዎ። ሕጂ ንኣብነት ኣብዚ ኩናት ጉራዕ ኣሎ፣ እዚ ናይ እገለ ሓመስ ኩናት ንግብፂ ዝደምሰሶም መላሲ ወረ ዘይብሎም ሰደዶም ኣባ መጥልፍ ዝበሃሉ ነይሮም ሰብኣይ ወዲ ጉራዕ ምስቶም ግብፃውያን ስሩዕ። ሕጂ ንሶም ብምሉኡ በቃ እቲ ክስታይ ሓንፂፆም ገለመለ ማይ ሕጂ ፆም ኣርባዓ ስለ ዝኾነ ሰራዊት ሃፀ ዮሃንስ ስለ ዘይዋጋእ ቀትሪ እሞ ብዚ ማይ ንስተ ሽዑ ክነጥቅዖም ኢና ተብሎም ልክዕ ኣብታ ቦታ ምስ ኣከብዎም ሰራዊት ሃፀ ዮሃንስ መፂኡ ከዓ ደምሲሱ። ዋላ እዚ ናይ ኩናት ዓድዋ ኣበይ ዋዓሎም ዝበሃሉ ነይሮም፣ ባሻይ ዋዓሎም ዝበሃሉ ነይሮም ናይ ኣሉላ ስሩዕ ምስቶም ናይ ጥልያን ሰራዊት። ሕጂ ዋላ እዚ ናይ ደጎሊ በሉ ኩሉ በቃ ብዛዕባ እቲ ፀላኢናስ በቃ እኹል ሓበሬታ ነይሩና። ዋላ እዚ ናይ ህዝባዊ ግንባር፣ ህዝባዊ ግንባር ቅድሚቶም ናይ ደርጊ ጀነራላት ብዛዕባ ናይ ደርጊ ኣብቲ ቤት ፅሕፈት ደርጊ ዝተዘርበ ዝተገብረ ኣኼባስ ይበፅሖ ነይሩ። ሕጂ እቲ ናህና ሓያል ጎድኒ ሓበሬታ ኣኪብካ ተንቲንካ ተርጒምካ እንታይ ምግባር እዩ ነይሩ እቲ ናህና ዝሓየለ ጎድኒ። በቃ ንሕና ንልለየሉ ከማን እቲ ብቕዓት ናይ ስለያ በቃ እዚ ናይ እንዳ 72 ዝበሃል ናይ ጴጥሮስ ዝመርሖ ዝነበረ ናይ ስለያስ እሱ እዩ ናፅነት ኣምፅኡ፣ እሱ እዩ ልኡላውነት ክትረጋገፅ ገይሩ። ሕጂ ንሕና ከምዚ ጌርና ሰባት ወዲብና ንኸይንሰርሕ በቃ ሰባት ዘድልዮም ክንዲ ዝሓስቡ ብዛዕባ ስምዒቶም ክሓስቡ ጀሚሮም። ምክንያቱ ኣከለጉዛይ እንዳበልካ ሓማሴን እንዳበልካ ሰራየ እንዳበልካ እንታይ ክትገብሮም ኣለካ? እቲ ንዕኦም ማለት ሰብ እንታይ መሲልካ ኩሉ ግዜ ሓፋሽሲ ዝሓይሽ ኣይኮነን ዝሓስብ፣ ዝቐለለሉ ነገር እዩ ክገብር ዝደሊ ዝቐለለ። ካብ ሕጂ ንኣብነትሲ ንሕናሲ ኣከለጉዛይ ኣከለጉዛይ ኢልካ ክትእክቦምስ ቀሊል እዩ። ሓማሴን ሓማሴን ኢልካ ክትእክቦ ንሰብ በቃ በቲ ንዕኡ ስምዒት ዝህቦ ክትእክቦ ቀሊል እዩ። ሕጂ ንኣብነት ነዚ ሕብረተሰብና ርኣይ ካብ ንዓብ ብጉዳይ ሃገር ዘትስ ጎይላ ኣላ ምፃእ ተልካዮ ክመፅእ ይቀሎ። ምክንያቱ ሓፋሽ ቀደም ከምኡ። ሕጂ እዚኦም ከዓ በታ ስምዒቱ እንዳኸዱ እንታይ ይገብሩ? መፃወቲ ገይሮም ካህኖም፣ ፓስቶሮም፣ ፖለቲከኛኦም፣ ካድረታት ብምሉኦም ኣዝማሪኖታት ንኩለን ነተን ኣድለይቲ ዝበሃላ ትካላት ተቆፃፂሮም ተፃዊቶምልና። ሕጂ ንሕና ስለምንታይ ኢና ኣብ ከምዚኣ ወዲቕና እንተተረዲኣትና ካብዚኣ ነፃ ክንወፅእ ኢና። ካብዚኣ ነፃ ንወፅእ ከዓ ነዚኦም ፍፁም ምስ ድንድምስሶም። Thank you። ክምለሰኪ እያ ሲራክ ዓርከይ። ወዲ ማይ ናባኻ ክምለስ እየ። ዓድታትና ወይ ንሕና ከም ሕብረተሰብ ኣብ ታቦት ዘለና ኣረኣእያ ከመይ እዩ? ታቦት ከ ምስ ገዳማትና ምትሓዝ ኣለዎ ድዩ? እቲ ኣለዎ ኮይኑ እንታይ ዓይነት ምትሓዝ እዩ ዘለዎ? ያ። ሕጂ ኣብቲ ታቦት እቲ 10 ትእዛዛት እኒዩ። 10 ትእዛዛት። ሕጂ እዚ 10 ትእዛዛት፣ እቲ ሕጊ፣ ንሕናስ ሕጊ ኣለና፣ ስርዓት ኣለና ንብሎስ፣ ሕግስ ካብ ሓደ ባህላዊ ሃይማኖታዊ ክብርታት እዩ ዝመፅእ። ሕጂ እቶም 10 ትእዛዛት ዝበሃሉስ ክብርታት እዮም፣ ወይ ድማ እቶም ኣይሁዳዊ ክርስትያናዊ ክብርታት እዩ ዘለዉ። ሕጂ እዞም ክብርታት እዚኦም ክትንከፉ ከለዉ ናይ መወዳእታ እዩ ናይቲ ሕብረተሰብ። ሰባት በዞም ክብርታት እዚኦም እዮም ዝምሕሉ። ታቦት ዓድና ክብል ከሎስ በዚ ክብሪ እዚ እዩ ዝምሕል። ሕጂ እዚ ታቦት እዚ እንድሕር ዝትንከፍ ሃልዩ ከዓ ናይ መወዳእታ እዩ። ሕጂ ናይዚ ታቦት እዚ ሊቃውንት ነዚ ታቦት እዚ ኣብ ምዕቃብ ብላዕሊ ዝረኣዩ ናይቲ ትካል ንሕና እውን ከምዚ ናይዚ ደርቢ ናይዚ እዚኦም ኣብ ገዳማት ዘለዉ ሲ ናይዚ ናትና ማሕበራዊ ደርብስ መራሕቲ እዮም። ብዛዕባ ናትናስ ሕርሻና እንታይ ክመስል እዩ፣ ሙዚቃና እንታይ ክመስል እዩ፣ ገለስ ዓቢ ኣበርክቶ ዘለዎም ኣቦታት እዮም። ነዚኦም ኢኻ ተጥቅዕ ዘለኻ። ነዚ ኢኻ ተጥቅዕ ዘለኻ። ሕጂ ነዚ ምጥቃዕ ማለት ናይ መወዳእታ እዩ። ሕጂ እዚ ሕጂ ናይ ሞኒካ መፂኡ ዘሎ ነገር እንታይ እዩ? ናይቲ ናትና ናይ ዘይምውዳብ ሕመቕ ክሳብ ክንድዚ ከይዱ እቲ ደረጃ እዩ በቃ ኣዝዩ ሳይ ኮይኑ ኣዝዩ ግልፂ ኮይኑ ኣዝዩ ከይተሰከፍካ ዓይነት ትዛረበሉ ነገር ኮይኑ። ሕጂ ብዛዕባ ቀሊል እዩ፣ ብዛዕባ መሓመድ፣ ብዛዕባ የሱስ፣ ብዛዕባ ቡድሃ ድዩ፣ ብዛዕባ ገለ ዝኾነ ርእይቶ ክህልወካ ሽግር ኣይኮነን። ንዕኦም እውን ከምዚ ነይሮም ከምዚ ባ ፈጢሮም ኢልካ ክትዛረብ ክትንትን ሽግር ኣይኮነን። ሕጂ ብዚ ዝኸውን ዘሎ ንሕና ዋላ ብዛዕባ ሓደ ሃይማኖታዊ ትካል እውን ብዛዕባ ክርስትና ልዒልካ ኣብ ክርስትና ከምዚ ይካየድ ነይሩ ኢልካ ናትካ ርእይቶ ናትካ ስምዒት ገምጋም ክትዛረብ ትኽእል ኢኻ። ንሓደ መራሒ ናይ ወይ ንሓደ ናይ ገዳም መራሒ እንድሕር ተጸልም ሃሊኻ ግን እንታይ እዩ ድሕሪ እቲ ዕላማ ኣብቲኦም መራሕቲ ጥራይ ኣይኮነን። ንሓደ ነገር ከተብሎ ተደሊኻስ እንታይ እዩ ዝበሃል ነቲ ተመንሲ ክሳዱ ኢኻ ትቆርጾ፣ ክሳዱ ቁረጾ ዝበሃል ኣዘራርባ ዘሎ። ሕጂ እዚኦም ኣብዚ ገዳም ዘለዉ ናትና መራሕቲ ናይ ሃይማኖት መራሕቲ፣ ናይ ሃይማኖት መራሕቲ ጥራይ ኣይኮኑን ከማን፣ ግን እዚኦም መራሕቲ እዚኦም ክዋረዱ ኣለዎ። እዚኦም መራሕቲ እዚኦም ክጽለሙ ኣለዎ። ናይዚኦም ጸለመ፣ ናይዚኦም ውርደት፣ ናይዚኦም ገለ፣ ናይዚ ሓረስታይ ደርቢ ውርደት እዩ። ንሶም ሞኒካ ስለ ዘኽበረቶም ገለ ዝኸብሩ፣ ንሳ ስለ ዘሕሰረቶም ዝሓስሩ ይኮኑ። እዚ ግን እዚ ናታ ውርደት ግን ነቲ ሓረስታይ እዩ ዘዋርድ። ሕጂ እዚ ናይ ስጉምቲ እዚ ሞኒካ ዝተጋገየቶ ብናይ ቤት ፍርዲ ብናይ ምውጋዝ ገለ ዝሓልፍ ጉዳይ ኣይኮነን። እዚ ብፍርዲ ሓደ ከምዚ ሲራክ ክብሎ ዝፀንሐስ እዚ ሕጂ ዘለና ኣወዳድባስ ንሞኒካ ጭብጢ ኣኪቡ ገለ ዋላ እቲ ሕጋዊ መንገድስ ይፍቀደና ድዩ ገለ ናይ ሕጊ ኣወዳድባስ ኣለና ድዩ? ሳላ እዚኦም ኣብዚ ደገ ዘለዉ መዛምራን ኢና ዶ ካህናት ኢና ዶ ገለ ዝብሉ ሲ ናይ ምውዳብ ዓቕምና ናይ ገንዘብ ናይ ምውህላል ናይ ምውዳብ ኩሉ ናይ ምውዳብ ናይ ፍልጠትና ናይ ዓቕምና ናይ ምውዳብ ዓቕምስ ኣለና ድዩ? የለን። ኩሉ እቲ ገንዘብ እዘን ቤተክርስትያናት ጓሕጒሖም ወዲኦም መን እዮም መሸቀጢ እዮም ገይሮም። ሓንሳብ ብኣውራጃ ሓንሳብ ብገለ። ሕጂ መፂኦም ነቲ ናቶም ሕጂ እንታይ እዮም ዝገብሩ መሲልካ? ነዛ ናይ ሞኒካ ዘረባ ቪድዮ ሰሪሖምላ ኣለዉ፣ ገንዘብ ከዓ ክገብሩላ እዮም። ንኻልእ ብልሽውና እዮም ከቃልዕዋ። ሕጂ በቃ ንሞኒካ ክንከሳ ክንድዚ ገንዘብ ኣዋፅኡ። ሕጂ ኣብኡ ከዓ ኣለዉ እቶም ርእሲ ጉድጉዶ ዝበሃሉ። ኣብዚ ናይ ብስም ኣብዚ ናይ ብሓቂ ርእሲ ጉድጉዶ ኣለዉ ኣብዚ ናይ ተዋህዶ ቤተክርስትያን ኣብዚ ደገ ብፍላይ። ስደት መፂኡ ሓደ ሰብ ኣብ ክንዲ ቋንቋ ክመሃር ስራሕ ክረክብ ገለ ኢሉ ዝገብር መዝሙር ክሽምድድ ዝውዕል ሰብ እንድሕር ኣሎ ኮይኑ ኣብ ፈቐዶ ህንፃ ቤተክርስትያናት ዕግሽግሽ ክብል ዝውዕል እንድሕር ኮይኑ ኣባት ነብሰይ ኣኼባ ኣለኒ ዶ ኢሉ ሸንኮለል ክብል ዝውዕል እንድሕር ኮይኑ እዚ ናይ ጥዑይ ሰብ ኣይኮነን፣ ናይ ጥዕና ዘለዎ ሰብ ኣይኮነን። እዚ እቲ ርእሲ ጉድጉዶ ዝበሃል እዚኦም እዮም እቶም ርእሲ ጉድጉዶ። ነዚኦም ዝመርሕዎም ከዓ ተቓሊሶምስ ንሞኒካስ ዋጋ ከኽፍልዋ ኢልካ ምፅባይ እዚ ካብ ደርሆ ፀባ ምፅባይ ገለ ዝዓይነቱ እዩ ኩነታት ክኸውን። ሕጂ ንሕና ክንከውን ዘለና ግን እዚ ሕቶ እዚ ናይ ሞኒካ ድፍረት ወይ ስድነት ብቐጥታ ነዚ ሓረስታይ ደርቢ ናይ ኤርትራ እዩ ዝምልከት። ነዚ ሓረስታይ ንምውራድ እዩ። እዚኣ ሰበይቲ እዚኣ ከዓ ዋጋ ስድነታ ትረክብ ከዓ በዚ ናይ ሓረስታይ ውዳበ ጥራይ። እዚ ሓረስታይ ተወዲቡስ ዋጋኣ ክኸፍል ኣለዎ። እንታይ ዓይነት ዋጋ እዩ ዝኸፍል እዚ? ምስ ዋጋ ምስ ከፈለቶ ክርዳእ እዩ። ሕጂ ፍኸራ ምፍካር ኣገዳሲ ኣይኮነን። ዋጋ ግን እዚ ግን ዋጋ ክትከፍለሉ እያ። ሎሚ ድያ ፅባሕ ድያ መዓስ ትኸፍለሉ ስታይ ኣይኮነን። ሕጂ ኣብ ኣብያተ ቤት ፍርዲ ኣብ ናይ ሞኒካ ኣብ ገዛኣ ትነብሮ ኣብ ቤት ማእሰርቲ እውን ክጥዕማ ክእል ይኸውን እዛ ሰበይቲ እዚኣ። ምክንያቱ ኣብኡ ብስሩዕ ከማን ስሩዕ መግቢ ስሩዕ ገለ ይምግብዋ ይኾኑ። ናብ ዝጠዓመ ከማን ንሰዳ ንኸውን። እዚኣ ግን ብንሳ ዘይትግምቶ ነገር ዋጋ ክትከፍል እያ። ንሳ ጥራይ ኣይኮነትን፣ ኩሎም ኣዝማሪኖታት ሲ በዚ ዝገብርዎ ዘለዉ ሕጂ ኩሉ ነገር ዝተሰነደ ነገር እዩ። ሕጂ እዚ ንዛረቦ ዘለና መዓልቱ ሓልዩ ውፅኢት ከምፅእ እዩ፣ ውፅኢት ከምፅእ እዩ። ሕጂ ኣብዚ ዝሓለፈ ክልተ ሰለስተ ዓመት ምናልባት እቲ ኩነታት ስለ ዘይሓገዘና ኩናት ትግራይ ስለ ዝመፀ ድሕሪኡ ከዓ ካብ ረስኒ ናብ ረስኒ ስለ ዝኸደ እምበር ሕጂ ሰብ ኮፍ ኢሉ ማይ ሰትዩ ክሓስብ እዩ፣ ክሓስብ እዩ፣ ከጋናዝብ እዩ። እዚኦም ነዚ ስምዒት እዚ መሪሖም ነዚ ስምዒት እዚ ተጠቒሞም ዝምዝምዙ ዝነበሩ ሰባት ልክዕ ከምዛ ናይ ሞኒካ ሕሳቦም ክወስዱ እዮም። እቲ ውዳበ ናይዚ ሓረስታይ ደርቢ ከዓ ክሕይል እዩ። ምክንያቱ ታሪኻዊ ስታይ ኣለዎ። ታሪኻዊ ዋላ ንልእላውነት ኢልና ምስ ተበገስና ሲ ውዳቤና ከመይ ሓይሉ እዚ ሓረስታይ ምስ ተረድኦ መዓልትስ እንታይ ዋጋ ከም ዝኸፍሉስ ክርእይዋ እዮም። ኣብ ታሪክ ሪኦሞ እዮም፣ ሕጂ ከዓ ብዝበለፀ ክርእይዎ እዮም። ቴንክ ዩ ሲራኮ ዓርከይ። ናይ መወዳእታ ሕቶና ክትከውን፣ ምስኡ እውን ዘይሓተትካ ከምዚ ኣተሓሒዝካ ክስታይ ክትገብር ኢኻ። ሕጂ እቲ ክስታይ ዘሎ ብዛዕባ ምውጋዝ፣ ብዛዕባ ምኽሳስ ገለ እዩ ዘሎ። ንሕና ግን እቲ መልእኽቲ ነዞም ደቂ ሓረስቶት ነሕልፎ ደይና ዘለና መልእኽቲ ብልክዕስ እንታይ እዩ? እንታይ እዩ ክገብሩ ዘለዎ? ያ፣ እንታይ መስለካ፣ መጀመርያ ሕጂ ዶ ቆጭቆጭ ትብሉ፣ ብዛዕባ ካቶሊክ፣ ብዛዕባ ምስልምና፣ ብዛዕባ ገለ ደኣ እሞ ይዝረም ድዩ ነይሩ ዝኩሉ ዓመታት፣ ገለ መለ ገለ ዝበሃል ኣሎ። ሕጂ ብዛዕባ ካቶሊክ፣ ካቶሊክ 1,375,000 ሰዓብቲ ዘለዉ እያ ማለት። ሕጂ ብዛዕባ እዚ ትካል እዚ ክትዛረብ ትኽእል ኢኻ። ብዛዕባ ኣብቲ ገዳማት ናይ ካቶሊክ ኣብ ውሽጢ እቲ ገዳማት ዝግበር ከዓ ኣብዚ ምዕቡል ዓለም ስለ ዝኾነ ኣብ ቢቢሲ ኣብ ገለ ኣብ ገለ ይወፅእ እዩ። ኣብኡ ኣብ ቢቢሲ ወፂኡ ኣብ ገለ ወፂኡ ዝረኣኻዮ ክትዛረብ በቃ ፍቁድ እዩ። እዚ ማለት ብዛዕባ እቶም ኣብ ኤርትራ ዘለዉ ካቶሊክ ትዛረብ ኣለካ ማለት ኣይኮነን። ኣብ ኤርትራ ዘለዉ ካቶሊክ ሲ እንታይ ይገብሩ እንታይ ዝፈልጥ ሰብ የለን፣ ዕፁው ስለ ዝኾነ። ብዛዕባ ምስልምና ክትዛረብ ከለኻ ብዛዕባ መሓመድ ድዩ ብዛዕባ ገለ ድላይካ ክትዛረብ መሰል ኣለካ። ዝኾነ ሰብ መሰል ኣሎ። ኣብ ሽወደን ቁርኣን ዘቃፅሉ ኣለዉ፣ ገለ ኣለዉ። ብዛዕባ የሱስ ድላይካ ክትዛረብ ትኽእል ኢኻ። ሕጂ እዚ ናትና እዚ ናይ ገዳማትና ናይዞም ኣብ ገዳማት ዘለዉ ኣቦታትና ግን ምስዚ ዘተኣሳስር የብሉን። ዝኾነ ሰብ ክርድኦ ዝተፈላለየ ነገር እዩ። ምስዚ ዝኾነ ይኹን ዘተኣሳስር እዚ ናህና ገዳም ዝኾነ ሰብ ክርድኦ ዘለዎ ሲ በቃ ኣብኡስ ንሕና ታሪኽና፣ ቋንቋና፣ ባህልና፣ ሙዚቃና፣ ሕግና፣ ስርዓትና፣ ኩሉ ነገርና ኣብኡ ተዓቂቡ ዘሎ። ሕጂ ከምዚ ንኣብነት ከምቲ ኣቐዲመ ክገልፀልካ ዝፀናሕኩስ ኣብ ዓድና ምሽ ታቦት ኣለና። ሕጂ እዛ ታቦትና ባይቶ እያ፣ ኢሚግሬሽን እያ፣ እንዳ ስነዳ እያ። ብዓብዩ ከዓ ኣነ ንስኻ ንበኣስ። ሕጂ ዓዊታ ተባኢስና በቃ እቲ ዳኛ እስኪ ኪዱ ዕረቕዎም ገለ ይበሃል እሞ ኣነ በቃ ይዕረቕን እየ ፍፅም ገለ መለ እንተ ኢለ ዋዕ ብታቦት ዓድና ዝበልናካ ትሰምዕ ይብሉን። ሕጂ ንኣብነት ሕጂ ነዛ ታቦት ዓድና ኣይሰግራን እየ፣ ተረዳኒ፣ ኣይሰግራን እየ ታቦት ዓድና ስለ ዝበሉኒ በቃ ከይፈተኹ እንታይ ይገብር? ይዕረቕ። ዋላ ህይወት ኣጥፊእካለይ ከለኻ በቃ ብታቦት ዓድና ክትዕረቕ ኣለካ ተተባሂለ ኩሉ ነገር ልዕሊ ታቦትና ኣይኮነን። በቃ ታቦትና መንነትና ማለት ቋንቋና፣ ባህልና፣ ታሪኽና፣ ኩሉ ነገርና ማለት። ነዚ ዝደፍር ሰብ ምሳና ክነብር እንታይ ይብሉ? ትግርኛ ይኹን ገለ ይኹን ብዘየገድስ ኣዝማሪኖ እንተኮይኑ ብፍላይ ፍፁም ተኣምር ኢና እንታይ ክንገብሮ ዘለና። ሱር መሰረቱ ክንድምስሶ እዩ ዘለና። ሕጂ ኩሉ ግዜ ካባኻ ዝተፈለየ ድሌት፣ ካባኻ ዝተፈለየ ኣረኣእያ ዘለዎ ሰብ ፍፁም ኢኻ ትድምስሶ። ከይደምሰስካዮ ኩሉ ግዜ መሳርሒ ናይ ፀላእ ምዃኑ ይተርፍ። እዚ ከንቲባ ቆልቋል፣ እዚ ውፉይ፣ እዚ በየነ ገረዝግሄር ዝበሃል ሰራቒ መሳርሒ ዓረብ ኮይኑ እንታይ ክገብረካ ክእል? መሳርሒ ካልኦት ኮይኑ በቃ ኣብ ሓደጋ ከውድቐካ ክእል። ሕጂ ነዚ ግን ፍፁም ትድምስሶ። ነዞም ኣዝማሪኖታት እዚኦም ሓደ ካህኖም ድዩ፣ ፓስቶሮም ድዩ፣ ካድሮኦም ድዩ፣ ገሊኦም ፍፁም ኢና እንታይ ክንገብሮም ዘለና? ክንድምስሶም ኣለና። ሕጂ ክንድምስሶም እንድሕር ኮይና ድማ ክትውደብ ኣለካ። ንስኻ ገንዘብካን ጉልበትካን እዩ ዘድልዮም እምበር ናትካ መጻኢ ህይወት፣ ናይ ደቂ ደቅኻ ህይወት ኣየድልዮምን እዩ። ካብ ታሪኽ ተምሃር፣ ካብ ኣቦታትካ ተምሃር። ካብ ታሪኽ ዘይትምሃር እንድሕር ኮንካ ሕጂ ሎማዓንቲ ብሓንቲ ጽሕፍቲ የንብብ ነይረ። እዚ ዊንስተን ቸርችል ዝበሃል ነይሩ ናይ ዓዲ እንግሊዝ መራሒ። ሕጂ እዚ መራሒ እዚ ካብ ኩሎም መራሕቲ ኣብዚ ዓለም ዝመፁ ፍሉይ ዝገብሮ ነገር እንታይ እዩ ዘለዎስ፣ ንታሪኽ ዘለዎ ዕሙቕ ዝበለ ምርዳእ እዩ። ሕጂ ንታሪኽ ዘለዎ ዕሙቕ ዝበለ ምርዳእ ሲ ኣብዚ ዓለምና ካብቲ ዕዉት መራሒ ክኸውን ነዛ ሕጂ ዘላ ዓዲ እንግሊዝ፣ ነዚ ናይ ካልኣይ ኲናት ዓለም ክዕወተሉ ገለ ኣብቂዕዎ። ሕጂ ኩሉ ግዜ ንታሪኹ ዝተረድአ ሕብረተሰብ እዩ ዝዕወት። እዚኦም ኤውሮጳውያን ንታሪኾም ዘለዎም ርድኢት እዩ ኣብዚ ደረጃ እዚ ኣብፂሕዎ። ሕጂ ንሕና ታሪኽና ኢና ክንርዳእ ዘለና። ኣቦታትካስ እዚ ኩሉ ዋጋ ከፊሎም፣ እዚ ኩሉ ገለ ገይሮም ሲ ኣብ መወዳእታ እስኻ ስለምንታይ ስደተኛ ኮንካ? ኣብ መወዳእታ ስለምንታይ ተዋሪድካ? ኣርባዕተ ሓሙሽተ፣ ኣርባዕተ ኣኮታትካ፣ ሰለስተ ሓወቦታትካ፣ ገለ መለኻ ኩሉ ኣብ ገዛኻ ክስታይ ኮሎስ እዚ ኩሉ ዋጋ ከፊልካ ስለምንታይ ተዋሪድካ? እዚኣ እንድሕር ዘይተረዲኣትካ ዝኾነ ነገር ትገብር ኣይኮንካ። ዋላ ሕጂ እንታይ ኢኻ ትገብር ዘለኻ? መፃወቲ። ሕጂ ሰላማዊ ሰልፊ ይወድቡ፣ ሰሚናር ይወድቡ፣ እቶም ዩቲዩበራት ጥራይ እኹላት እዮም። ሰላማዊ ሰልፊ ክገብሩ፣ ሰሚናር ክገብሩ፣ በይኖም ኩሉ ነገር ክገብሩ እኹላት እዮም። ንስኻ እንታይ ዘኸይድ ኣሎ? እሶም ናብኡ ዝመፁ ረኣዮም ኢኻ። ሰሚናር ጉባኤ ይግበር ብምልኦም እቶም ዩቱበራት ካሜራ ተኺሎም እዮም እንታይ ዝገብሩ? ይስእሉ ጥራይ። ምክንያቱ ናብኣ ገንዘብ ከውፅኡ ዘይኮኑስ ገንዘብ ከምፁላ እዮም ዝኸዱ። እዚ ናይ ሞኒካ እንታይ ጠቂምዎም ሕጂ ነዞም ኩሎም ዩቱበራት፣ ነዞም ኩሎም ካህናት? ምንጪ ኣታዊኦም ኮይኑ፣ ምንጪ ኣታዊኦም ካብቲ ብዛዕባ እቲ ገዳም፣ ብዛዕባ እቲ ገለ ከንቲ እዚ ንኣብነት እዚ በየነ ዝበሃል ወዲ ብዛዕባ እቲ ገዳም ብዛዕባ ገለ ገዲስዎ ኣይኮነን። ቧ ሕጂ እዚ እንታይ ይገብር መስለካ? ኣብ ደቂ ሬፋይስ እሳተ ጎመራ ተላዒሉ እንድሕር ኢሎሞ ብዛዕባ ናይ ኣብኡ ዘለዉ ወለዱ ገለ ኣይግድሶም። ዋይ ፅብቕቲ ዛዕባ ሎሚ ሎማዓንቲ ፍናን ኣብ ክዛረበላ እየ ንዛዕባ ሎሚ ዝኾነ እዚ ሞኒካ ዝበለቶ ብዛዕባ እቲ ገዳም ገለ ገለ ንዛዕባ ሎሚ እያ እንታይ ፈጢራ? ስራሕ ፈጢራትሎ። ንኩሎም ስራሕ ፈጢራትሎ። ነዞም ኩሎም ስራሕ ፈጢራትሎ። ክንከሳ ገለ ዝብሉካ እንታይ ንመዛረቢ እዩ። ዓቕሚ እውን የብሎምን ክኸስዋ። ሕጂ እዚ ተረዲእና ግን ንሕና ክንገብሮ ዘለና ኣቦታትካ ዝሰርሕዎ ታሪክ ሕጂ ኣብ ህዝባዊ ሰራዊት ረኣዩ። እቲ ኣዛዚ ሓረስታይ እዩ። እቲ ኮሚሽነር እቲ ገለ ከዓ እቲ ኣዝማሪኖ እዩ። ሕጂ እቲ ማእከላይ ሽማግለ ዝኸውን እቲ ገለ ዝኸውን ከዓ እቲ ኣዝማሪኖ እዩ። ሕጂ እዚ ኩሉ ውዕሎ፣ እዚ ኩሉ ጅግንነት፣ እዚ ኩሉ ገለ በቃ ነታ ክስታይ ከመይ ገይሮም ይዕውትዋ፣ ከመይ ገይሮም እንታይ ይገብሩ፣ በቃ ብውሑድ ክስታይ ዝገብሩ እቶም ሓረስቶቶም ንዕኡ መፂኦም ሕጂ ዝነግሩና ከዓ ተዋኡ ዘይወዓሉ ዝነተተ ኩነታት ከመይ ገይሩ ተሰርሑ ዘይፈልጡ ሰባት ከዓ መፂኦም ይነግሩ። ሕጂ ረኣዮ እዚ ደሳለ በረኸት ዝበሃል ወዲ 50 ዓመት ሰብኣይ ሓሳዊ፣ እዚ በረኸት ካሕሳይ ዝበሃል ኣሎ 60 ዓመት ዝቐረበ ሰብኣይ ሓሳዊ። ምክንያቱ ትግርኛ እንዳዓበየ ክኸይድ ከሎ እንዳወርዝየ እዩ። እዚ በየነ ቆልቋል ዝበሃል ሰራቕን ሓሳውን እዚ ኩሉ እዩ ዘማልእ። ሰራቂ እዩ፣ ሓሳዊ እዩ፣ ኩሉ እዩ። እዚ ኩሉ እዩ። ኣንጭዋ ኸውን፣ ኣዝማሪኖ ኸውን፣ ሓሰብ ኩሉ ነገር እዩ ዝኸውን። ኣይከዱን እዮም ናብታ እምኒ ምድርባይ፣ ናብታ ገለ፣ ኣብታ ውዳቤ፣ ኣብታ ገለ ኣይኣትዉን እዮም። መፂኦም ግን ሰሚናር ኢሎም እቶም ሰባት ዝሓትዎም እንታይ ክምልሱሎም? ናይ ውዳቤ መራሕቲ ኮይኖም እዮም ክምልሱሎም። ሕጂ ኣብኡ መፂኦም ግን እወ እዚ ዝገበርኩሞ መንእሰያትና ዝገበርዎ ገለ መለ ኢሎም ከም መፂኦም ግን እንታይ ይገብሩ? ይዛረቡ። ዓይኑ ዝዓውር፣ ኩሊቱ ዝስእን፣ ደቁ ዘዘኽትም ገለ ከዓ እቲ ወዲ ሓረስታይ እዩ። ሕጂ ንስኻ ካብ ኣቦታትካ ኣይትበልፅን ኢኻ። እንተዘይጎሪሕኻ መሳርሒ ኢኻ ክትከውን። ንዓኻ ከዓ ዝብሉኻ ተዋህዶ ርእሲ ጉድጉዶ እዮም ዝብሉኻ። በቃ ንስኻ ርእሲ ጉድጉዶ ኢኻ፣ ንዕኦም ትጠቅም ሰብ እውን ኣይኮንካ። በቃ ሕጂ ኣብዚ ኤሮጳ ላይ ኣብዚ ገለ ገዛውቲ ክገዝኡ ናብርኦም ከመሓየሹ ይጥቀሙልካ ጥራይ እዮም ዘለዉ። ሕጂ ካብዚ ወፂኻ እቲ ሓደ ነገር ክትሓስቦ ዘለካ ክትክበር ክትፍራሕ ኩላ ሸቆጥቆጥ ኢላ ኣብ ትሕተኻ ደኒና በቃ ብሰራሕተኛ ናይ ፅሬት ሰራሕተኛ ከማን ብናይ ፅሬት ሰራሕተኛ ክትገብራ ከማን ሰለስተ ግዜ ኣርባዕተ ግዜ ኢንተርቪው ጌርካ ክትሕልፋ ክትውደብ ኣለካ። እዚኣ ክትገብር ድሕር ኮንካ ክትውደብ ኣለካ። እንተተወዲብካ ዝኾነ ሰብ እንታይ ይገብረካ? ዝኾነ ሰብ ክፈርሓካ እዩ። በቃ ንሕና እዚ ሕጂ ሞኒካ ዝብልዋ ዘለዉ ኣጀንዳ ክህበና ኢሉ ህግደፍ ገለ መለ ገለ ንሕና ሰባት ኣብዚኣ እንተመፂኹም ሓበሬታ ኣኪብካ በቃ ስለምንታይ ከምኡ ከም ዝበለት ክትፈልጥ ትኽእል ኢኻ። እሶም ግን ሓበሬታ ኣኪቦም ገለ ስለምንታይ ከምኡ ከም ዝበለት ክፈልጡ ይደልዮም። ወፂኦም ከፀልምዋ ብዛዕባ እታ ቲክቶክ እታ ዩቲቦም ከመይ ገይሮም ኣታዊ ይረኽቡላ እዮም ዝሓስቡ። ሕጂ ካብዚ ክንወፅእ እንድሕር ኮይና ግን ሓደራኹም ደድሕሮም ሸንኮለል ገዲፍኩም ንዑ ምሳና ተወደቡ። እንድሕር ተወዲብና ሓይሊ እንድሕር ፈጢርና ንዝኾነ ሰብ እንታይ ክንገብሮ ኢና? ዝኾነ ሰብ በቃ ንዝኾነ ሰብሲ እዚኣ ሰበይቲ እዚኣ ከምዚ ኢላስ ኣብ ኤሮጳ ምኽሳስ ገለ የድልየና። ስሒብናት መልሓሳ እንታይ ክንገብራ ንኽእል ኢና? ሒምና መልሓሳ ክንቆርፃ ንኽእል ኢና። እዚ ይቕሬታ ኢላ ገለ ዘይኮነስ ንዝኾነ ሰብ ናይታ ዝበለ ኣብዛ መንነትና፣ ኣብዛ ቋንቋና፣ ኣብዛ ታሪኽና፣ ኣብዛ ገዳምና፣ ኣብዛ ታቦትና መፂኡ ዝኾነ ሰብ ድላዩ ተዛሪቡስ ንሕናስ ዋጋ እንታይ ክንገብሮ ኣለና? ዋጋ ትንፋሱ ክትከውን ኣለዋ። ዝኾነ ነገር ተዛረበስ ዋጋ ትንፋሱ። ብዛዕባ ኦርቶዶክስ ሰብ ድላዩ ይዛረብ፣ ብዛዕባ ካቶሊክ ድላዩ ይዛረብ፣ ኣይግድሰና። ብዛዕባ ምስልምና ድላይኩም ተዛረቡ፣ ኣይግድሰና። ብዛዕባ እዛ ታሪኽና፣ ብዛዕባ እዘን ገዳማትና ምዝራብ ግን ናይ መወዳእታ ብትንፋስካ እንታይ ብህይወትካ ቁማር ምፅዋት ማለት እዩ። ሕጂ እዚኣ ክንገብር ግን ሓደራኹም በጃኹም ሰሚዕኹም ብቅፅበት ንዑ ተወደቡ ምሳና። እንተተወዲብኩም ኩሉ ነገር ክንገብሮ እንታይ እዩ? በቃ ንሕና ኣብዚ ዩቲዩብ ንዛረብ ገንዘብ ክንረክብ ገለ መለ ኣይኮነን። ንሕና እታ ዝዓበየት ንዓና ዕላማና እዩ። እቲ ዝዓበየ ናትና ኣብዚኣ ዘለና ሰባት እቲ ዝዓበየ ናትና ዓወት ንብሎ መፃኢ ዕድል ደቅናን ደቂ ደቅናን ምጥጣሕ እዩ። ሕጂ በቃ ገንዘብ ምግባር ገለመለ ኣይኮነን። ገንዘብ ሰሪሕና ንኣቱ ኢና ገለ በቃ ብዙሕ ካብ ዩቲዩብ ድዩ ካብ ገለ ክንረክብ ኣይኮናን። ብዓብዩ ኣብዛ ሃገር ስልጣን እንተሒዝና መፃኢ ዕድል ደቅናን ደቂ ደቅናን እንድሕር ኣፀቢቕና ካብኡ ንላዕሊ ሃብቲ የብልናን ንዓና። ልዕሊ ዝኾነ ንሰርዖ ጭውነትና፣ ቅንዕናና፣ ብቕዓትና ልዕሊ ዝኾነ ሓላፍነት ንወስደሉ ንሕተተሉ ስራሕ ኢና ንሰርሕ ንደሊ። ኣብ ታሪኽና በቃ ከምቶም ኣቦታትና ልክዕ ከም ጴጥሮስ ድዩ ከም ዕቑበ ድዩ ከም ገለ በቃ ዝኾነ ሕርኽራኽ ዘይርከበና ጭዋታት ቁኑዓት ሰባት ኮይና ክንሓልፍ ኢና ንደሊ። ሕጂ ኣብዚ መፂኹም ምሳና ተወደቡ፣ ዓድኹም ክትከዱ፣ ኣብ ዓድኹም ብሰላም ክትነብሩ፣ በቃ ከም ኣቦሓጎታትኩም ከዓ ደቅኹም ደቂ ደቅኹም ርኢኹም ክትከብሩ እንድሕር ደሊኹም መፃወቲ ናይዞም ናይ እልፊ ፋይቶት ናይ እልፊ ደቂ ሰበይቲ በተዓባብያ ተበደሉ ናይዚኦም ኣይትኹኑ። ስለዚ እዚ ንብለኩም ዘለና ስለምንታይ ኢኩም መጀመርያ ስለምንታይ ተዋሪድና ስለምንታይ ብከምዚ ንድፈር ኢልኩም ንነብስኩም ሕተትዋ። ሽዑ እቲ መልሲ ክትረኽብዎ ኢኹም። ሓደራኹም ከዓ ካብ ታሪኽኩም ተምሃሩ። ካብ ታሪኹ ዘይመሃር ሰብ ኣብ ዝኾነ ነገር ክዕወት ኣይክእልን እዩ። Thank you ዓዊታ፣ የቐንየለይ። Thank you ሲራክ ዓርከይ። ወዲ ማኢ ኣብ መጠረሽታ ክሓተካ ዝግባኣኒ እሞ ከዓ ዘይሓተትኩኻ እንተልዩ ገለ በል እሞኒ ብኣ ክንዓፁ። ያ ኩሉ ተናኺፍና ኢና፣ ግን ኣብ ዝመፅእ ብዛዕባ እዚ ንሰሚናርን ነዚ ጉባኤን ዝምልከት እዋናዊ ስታይ ሒዝና ክንመፅእ ኢና፣ ዛዕባ ወይ ኣርእስቲ ሒዝና ክንመፅእ ኢና። ኣብኣ እዚኦም ነዛ ቪድዮ ዝሰምዑ ኣብኣ ክከታተሉና። ካልእ ግን ተወሳኒ ነገር ግን ኣብዚ ክስመረሉ ዘለዎ ሲ ከይተወደብካ ዝመፅእ ለውጢ የለን። ከይተወደብካ ብስምዒት ብገለ ሕቶ ከዓ ክንሓትት ክንክእል ኣለና። ሕቶ እዚአን ሲራክ ክብለን ዝፀንሐ ሕቶታት ሲ ከም ዘለወን ወሲድና ናብ ውልቅና ንግበረን። ውልቀ ሰባት ከዓ ሽግር ኣይፈትሑን እዮም። ውልቀ ሰባት ዝና ክገብሩ ይኽእሉ እዮም፣ ገለ ክገብሩ እዮም። ከይዱ ከይዱ ውዳበ እዩ። ንሕና ውዳበ ክፍጠር ኢና ክንሰርሕ ዘለና። ዝኾነ ዝተወደበ ሓይሊ ክድነቕ ክንርድኦ ክንፅዕር ኣለና። ዘይተወደበ ሰብ እንድሕር ሃልዩ ነቲ ተወዲቡ ዘሎ ተወዲበ ኣለኹ ዝብል ኣካል ንዕኡ ክርድኦ ናቱ መደባት ናቱ ስታይ ክርዳእ እዩ ክፅዕር ዘሎ። መውዓሊ ዝሰኣነ ህውታትያ ኣብ ዩቲዩብ ንዝዛረብ 10 ግዜ ኣብ ማሕበራዊ ሜድያ ናይ ዝመፅእ ሰብ ናቱ ኣገልጋሊ ናቱ ስታይ ክኸውን የብሉን። ንዝተወደበ ኣካል ኬድናስ ክንደልዮ ክንርድኦ ምስኡ ክንውደብ ክንክእል ኣለና። Thank you. Thank you ዓይሉ። ወዲ ማይል ከምኡ ከዓ ሲራኮ። ክቡራት ተኸታተልቲ ናይ ሎሚ መደብና ኣብዚ ክንዓፁ ኢና። ኣብ ቀፃሊ ኣብ ዝቐረባ እዋን ምስዚ ኣብ ከተማ ዮቶቦሪ ከምኡ ከዓ ኣብ ለንደን ዝተኻየደ ሰሚናራት ኣተሓሒዝና ሲራክን ወዲ ማይልን ሒዘ ክምለሰኩም እየ። ሰሰናዩ።